ተመስገን ጎይታ ተመስገን ተመስገን ኢየሱስ ተመስገን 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 ኢየሱስ ተመስገን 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 سلام أملاك مسكولاتكم يكون يمكنكم ويتعب يسوس كريستوس سلام نبركم وقابل أحمد سأكم ورامنا ويتعب يسوس كنجمرنا انت اي سماع له اوكي سمع له اوكي رامنا ويتعب يسوس كنجمرنا ازينا قدام سومناوي مدبنا بإيري بايبل زم حلالة تمهرتيو عمون عبت زحالة سومون جمرنايو كنكتسلين زتزاو زبلنايو كنكتسلينا قدميو عب إيري بايبل تمزيبكم عبت جمرتا جانواري عبيلنا من تقرراي ندبر لنا ويب سايت تمزيبكم ذا عليكم ذا لو ويدما تكون تسأجن تقاتمكم دهران فينو صحافلنا إيكم كنا الريو يحجز الناس لزبونة ميسيج تدلنا يسوس يبارككم بروجرامنا بتسألوت كنجمرنا مالتيو يسوس قويتايو كمزمور داويد كم ببالكمي وإግዚአብሔር ጎይታ እታ ንግርማኻ ኣብ ሰማይ ዝተኸለል ካዮ ስምካስ ኮነ ኩላ ምድሪ ክንደይ ግሩም እዩ ምንቲ ተቃውምትኻ ነቲ ጸላእን ፈዳይህነን ስቕ ክተብሎ ኣብ ኣፍ ቆልዑን ዘጥቡን ሃይለ ኣዳለኻ ንሰማያት ነቲ ስራሕ ኣጻብቕካ ንስኻ ኣቆምካዮም ወርሕን ከዋክብትን እንተጸመድኩ ንስኻ ስለ ዝገበርካዮ ሰብ እቲ እተሓደሊ ወዲ ሰብ እንታይ እዩ ኢየሱስ ጎይታ እዩ ሰማይን ምድርን ዝፈጠረ ኣምላኽ እዩ ኢና ነምልኽ ስርሑ ዘይምርመር ዘገርም ኣምላኽ ኢና ነምልኽ ከምዚ ዓይነት ኣምላኽ ኢና ነምልኽ ስለዚ ትነምልኹ ኣምላኽ ዓብዪ እዩ ብኣእምሮ ሰብ ዘይምዘን ካብ ቃሉ ድማ ሕጂ ክንካፈል ተኣኪብና ኣለና ከምዚ ዕድል ድማ ዝሃበና ንሱ እዩ ኩላትና ጸጋ ዝሃበ ነቲ ቃል ንካፈል ነቶም ንሰምዕ ኩላትና ጸጋ ዝህበና ንሱ እዩ ስለዚ በዚ ጸሎት መንፈስ ኮይና ነዚ ኣምላኽ ነምልኾ ነመስግኖ ክብሪ ክንህቦ ኢና ኢየሱስ ጎይታ እዩ ሃሌሉያ ኩላትና ንጸልይ ቅድሚ እቲ ቃል ምጅማርና ጎይታ ንስኻ ነመስግነካ ኣለና ኣብ ኣምላኽ ስለ ዝኾንካ ኩሉ ዝፈጠርካ ነዚ ግዜ ድማ ዝሃብካና ንስኻ ስለ ዝኾንካ ነመስግነካ ኣለና ጎይታ ብኢየሱስ ስም ነዚ ግዜ ሰዓት ኩሉ ክትቆጻጸር ንጸልይ ኣለና
ጎይታ ብኢየሱስ ክርስቶስ ኩሉ ነገርና ሀሳባትና ልብና ኩሉ ጎይታ ከይተዘርገ እንዳስተባሃልና ክንሰምዕ ዝጠቅም ክኸውን ንህይወትና ጎይታ ብኢየሱስ ስም ይጸልይ ኣለኹ። ነዚ ተማሂሮም ድማ ናብ ኢዮሃ ክሰርሑ ዝሓስቡ ሰባት ጎይታ ክትድግፎም ክትሕግዞም ንጸልይ ኣለና። ነቲ ቃል ዘካፍለና ሓውና ድማ ክትባርኾ ብኢየሱስ ስም ጸጋ ክተብዝሓሉ ሃይሊ ክተብዝሓሉ ዝጎደሎ ነገር ኩሉ ክትመልእ ጎይታ ብኢየሱስ ስም ምውፃእ ምእታው ክትባርኽ ገጹ ክትባርኽ ንጸልየሉ ኣለና። እቲ ዝዛረቦ ብትብዓትን ብስልጣንን ክዛረብ ጎይታ ብኢየሱስ ስም ብመንፈስ ቅዱስካ ክትደግፎ ንጸልይ ኣለና። ነዚ ምትእኽኻብ ዘይደሊ ናይ ጸላኢ ሓይሊ ጎይታ ብኢየሱስ ስም ንቃወም ኣለና። ኣብ ቅድሜካ ዘይግባእ ነገር እንዳተዛረቡ ወይ እንዳገበሩ ዝመፁ ጎይታ ቦታ የብሎምን እሞ ጎይታ በከምዚ ዓይነት ኃጢአት ኣብ ቅድሜካ ከይንርከብ ምሕረት ክትገብረልና ንኩላትና ይጸልይ ኣለኹ። ጎይታ ብኢየሱስ ስም ኃጢአት ኣብ ቅድሜካ ቦታ የብሉን እሞ ብምሕረትካ ክትጥምተና ይጸልይ ኣለኹ። ስለ ሁሉ ነገር ነመስግንካ ኣለና። መንፈስ ቅዱስ ኩሉ ንስኻ ክበረሉ ጊዜናን ሰዓትናን ንስኻ ክበረሉ ስለ ሁሉ ነመስግንካ ኣለና። ጎይታ ብኢየሱስ ስም አሜን። ኢየሱስ ጎይታ እዩ። ሃሌሉያ። ስለዚ ቀጥታ ናብቲ ዝቅጽል መደብ ክንሓልፍ ኢና። ኣቡና ኣገልጋሊ ተስፋ ዓለም ማይክ ናባኻ። እንኳዕ ብድሓን ብሰላምን ናብ ኤሪ ባይብል መጽኣኹም ኣምላኽ መስከን እግዚአብሔር ሰናይ እዩ። ካብቲ ብቐዳማይ ዘቋረጽናዮ ትምህርቲ ክንቅጽሎ ኢና። እቲ ስክሪን ሼር ገብረኩም እየ። ካብ 4 ዓመት ካብ 4 ክሳብ 5 ዓመት ኢና በፂሕና ዘለና። ካብ ጥንሲ ጀሚርና ኢና ንሪኦ ዘለና ከምቲ ቀዳማይ ዝጀመርናዮ ኣምላኽ መስገን ካብቲ ዝሓለፈ ሰሙን ዘቋረጽናዮ ክንሪኦ ኢና። ካብ ዕድመ 4 ክሳብ 5 ዘሎ በፂሕና ነርና። ካብ ጥንሲ ጀሚሩ ቆልዓ ድምፂ ከም ዝሰምዕ እንታይ ምዕባለታት ከም ዘለዎ ኣብ ማህፀን ገና ከይተወለደ ከሎ ነገራት ክርዳእ ከም ዝኽእል ርኢና ነርና። ከምኡ ኢልና እውን ካብ 6 ሰሙን ኢልና ክሳብ 4 ዓመት በፂሕና ነርና። ኣብቲ ዝሓለፈ ግዜ እንታይ ኢና ንርኢ ዘለና እዛ ዓመታት ከይና ክንሪኦ ከለና ኣካላዊ፣ ማሕበራዊ፣ ስምዒታዊ፣ ኣእምራዊ ዝብል ሓሳብ ኢና ንርኢ። እንታይ ማዕብሉ ኣብዚ ዕድመ እዚ ክበፅሑ ከለዉ ሲ ኣካላዊ እንታይ ዓይነት ምዕባለ ኣለዎም፣ ኣእምራዊ ኣእምሮኦም እንታይ ክሓስብ ይኽእል፣ እንታይ ክሕዝ ይኽእል፣ እንታይ ክርዳእ ይኽእል፣ ማሕበራዊ እውን ከመይ ገይሮም ምስ ሰባት ኣብዚ ዕድመ እዚ እንታይ ደልዩ ብከመይ ክረዳድኡ ይኽእሉ ዝብሉ ነጥብታት ኢና ከምኡ እንዳገበርና ኢና በቢዓመቱ ንርኢ ዘለና። ኦኬ ካብ 4 ክሳብ 5 ዓመት ዘሎ ኣካላዊ ዕብየት ከይድና ክንርኢ ከለና ብቁልጡፍ እንታይ ኮኑ እዚ ብዓብዩ ጅምሩ ለውጢ ከርእዩ ጅምሩ 4-5 ምስ በፅሑ ቁልጡፍ ዓይነት ናይ ለውጢ
ዕብየት ክንሪኦሎም ንጅምር ክብደቶም እውን ከይድና ክንሪኦ ከለና ካብ 4.5 ፓውንድ ክብደት ክውስኹ ይጅምሩ ብፍላይ ከምቲ ኣቐዲምና ዝረኣናዮ እቲ ኣመጋግባ ወሳኒ ምዃኑ እቲ ቅድሚ ሕጂ ክላስ ክንሪኦ ከለና 1 ነጥቢ ኢልና ነርና እቶም 5 ፒላርስ ኢልና ዝረኣናዮም ኣካላዊ ስምዒታዊ ማሕበራዊ መንፈሳዊ ዝብሉ ክንሪኦ ከለና ኣብቲ ኣካላዊ ዕብየት ለውጢ ዝመፅእ እንታይ እቲ ንሕና ንምግቦ ምግቢ እንታይ እዩ ወሳኒ ኢልና ነርና እንታይ ንምግቦም በብዓመቱ ክንፈልጥ ኣለና ስለዚ ኣብቲ ኣካላዊ ዕብየቶም ኣብቲ ንኣእምሮኦም ንብሬኖም ንኩሉ ነገር ምግቢ እንታይ ስለ ዝገብሮም ስለ ዝሕግዞም ፅቡቅ ምግቢ ክንምግቦም ተጀሚርና ኤክሰርሳይዝ ገብሩ ተጀሚሮም ካዕርፉ ተጀሚሮም ኣብ ኣካላቶም እንታይ ክርአ ይጅምር ለውጢ ክርአ ይጅምር ስለዚ ብዚ ካብ 4 ክሳብ 4.5 ፓውንድ ክብደት እንዳወሰኹ ይኸዱ ክቃዳደም ክዘልል ክሓኩር ይፍትን ኣብዚ እንዳተረረ ክመፅእ ይጅምር ክቃዳደም ይኽእል እዩ ክዘልል ይኽእል እዩ ኣብ ነገራት ዝተፈላለዩ ነገራት እውን ክገብር ይኽእል እዩ ክሓኩር ወይ እውን ክዲብ ይኽእል እዩ ድሉ ዝኾነ ናይ ምንቅስቃስ ክእለት የብሎም ኦፍ ኮርስ ተደፊኦም ቀጢፎም ክወድቁ ይኽእሉ እዮም ድሉል ኣይኮነን ግን ኣብዚ ዕድመ እዚ ግን ካብ 4 ክሳብ 5 ዘሎ ኣካላቲ ክቃዳደሙ ይኽእሉ እዮም ክዘሉ ይኽእሉ እዮም ክሓኽሩ ይኽእሉ እዮም ኣብዚ ናትና ክፃወቱ ከለዉ ንሪኦም ኢና ዝሕልዎም ዝሪኦም እውን የልዮም ኢና ንሕድሕዶም ክደፋፍኡ ስለ ዝኽእሉ ኣእምራዊ ነገራት ምስ ሕሉፍ ከተሓዝቡ ይጅምሩ ኣዝዮም ህንጡያት ነገራት ከዓ ክሓስቡ ይጅምሩ መምህር ንሓደ ንጥፈት ክካይድ ከሎ ካብ 4 ክሳብ 8 ደቂቕ ኣቓልቦ ከይተሰረቐ ክዕዘብ ይኽእል ኣብዚ ክላስ ኣብ ንሕዞም ብፍላይ ኣብቲ ሳንዴ ስኩል ይኹን ኣብ ካልእ ነገራት ክንምህሮም ከለና ካብ 4 ክሳብ 8 ደቂቕ ዘሎ ኣቴንሽን ኣቓልቦ ህቡና ስለ ዝኽእሉ እዚኣ ክንርሳዕ የብልናን እታ ክንምህራ ንደሊ ከነመሓላልፋ ንደሊ ኣብ ዕድሙኡ እንታይ ክሕዙ ይኽእሉ ክንፈልጥ ኣለና ስቕ ኢልና እንድሕር ክንምህሮም ተጀሚርና ንኣብነት ካብ 4 ክሳብ 5 ክሳብ ፍርቂ ሰዓት ኮፍ ተቢልካዮ ክሳብ 20 ደቂቕ ክሳብ 15 ደቂቕ እንድሕር ኮፍ ተቢልካዮ ክክዮ ይኽእል እዩ ካልእ ግዜ እውን ኮፍ ከተብሎ ከለካ እቲ ናይ መጀመርያ ካብ 4 ክሳብ 8 ዘሎ ዓመታት ኢዳ ዝሰምዓካ እምበር ብድሕሪኡ እንታይ ኣይኮነን ኣይሰምዓካን ስለ ዝኾነ ኣቓልቦ እዩ ክሰምዓካ ዝኽእል ካብ 4 ክሳብ 5 ዓመት ዘሎ ካብ 4 ክሳብ 8 ደቂቕ ስለዚ እታ ክትምህራ ትደሊ ኣብዚ ሳመራይዝ ጌርካ ሓሳብካ ጠርኒፍካ ሜዲቴት ጌርካ ኢኻ ነቲ መልእኽቲ ኣፅኒዕካ ክቶም መሓላልፈሎም ዘለካ ብዛዕባ ግዜ ቆቁርብ ክርድኦም ይጅምር ንጎ ቀትሪ ምሸት ዝብል ነገራት ክርድኦም ይኽእል ሓቂ ዘይኮነ ነገራት እንታይ ክገብሩ ይጅምሩ እዚ ክሓውሱ ይጅምሩ ክኣምኑኻ ሓቂ ኢሎም ክኣምኑ ይኽእሉ ዋላ እውን ብካልእ ነገር ጌርካ እውን ሃታሊልካዮም ነቲ ሓቂ እንታይ ክገብሮ ይኽእሉ ክኣሚኖም ኣብዚ ዕድመ እዚ እንታይ ዝኾነ ኣብቲ ኣእምሮዊ ዝተሓወሰ ነገር ናብ ሓቂ ናብ ናይ ሓቂ ዘይኮነ ነገራትን ክሓውሱ ይጅምሩ ሓደሽቲ ቃላት ክጥቀም ይፈቱ ይዓቢ ስለ ዘሎ ሓደሽቲ ቃላት ዝሰምዑ ይኹን ወይ እውን ኣብ ካርቱን ይኹን ኣብ ካልእ ነገራት ኣብ ትምህርቲ ይኹን ዝሰምዑ ነቲ ቃላት ሓደሽቲ እንታይ ክገብረሉ ይጅምር ክጥቀመሉ ይፈቱ ነገራት እንታይ ይገብር ይደጋግም ንሓደ ነገር ደጋጊሙ እንታይ ክገብረካ ክእል ከረዳእካን ክዛረበካን ይኽእል ስምዒታዊ ከይድና ክንሪኦ ከለና ፍርህን ውዕውዕ ዝኾነ ስምዒት እንታይ ይገብሮም ይስምዖም ኣብቲ ናቶም ኢሞሽን ከይድና ክንሪኦ ከለና ሰብ ክፈርህ ዝጀመረሉ ብናይ ምንታይ ምክንያት እዩ ከምቲ ኩላትና ንፈልጦ ሰብ ካብ እግዚኣብሔር ህልውና ካብታ ሕማቕን ፅቡቕን ተፍልጦም ኣይትብላዕ ምስ ተባሃለ ምስ በልዐ ክፈርሕ ከም ጀመረ ካብ ናይ ሓጢኣት ውፅኢት ምዃኑ ፍርሒ ንፈልጥ ኢና ስለዚ ፍርሒ ክስምዖ ይኽእል እዩ ኣብ ዝስምዖ ግዜ ከነተባብዖ ኣለና ውዕውዕ ዝኾነ ስምዒት እንታይ ክገብሮ ይኽእል ክስምዖ ይኽእል እዩ ይቃየር ስለ ዝኾነት ስምዒታቶም ይቁጥዑ ኦፍኮርስ ኣብዚ ክትሪኦም ከለካ ሕጂ ክሓርቁ ትሪኦም ኢኻ ቁጥዑ ትሪኦም ኢኻ ግን ነገራት ከምኡ ክገብሩ ከሎ ቁጥዑ ክንሪኦም ከለና ኦሬዲ እቲ ስቴጆም ተዓመቶም ፈሊጥናያ ስለ ዘለና ኣብቲ ዓመቶም ወሪድና እንታይ ክንገብሮም ኣለና ክንሕግዞምን ክንድግፎምን ኣለና ካልእ ክመፆ ዝኽእል ሓደጋ ስለ ዝርድኦ ነገራት ክፈርህ ይጅምር ክፃወት ከሎ ኣብቲ ኢሞሽን ኣብቲ ስምዒቱ እንታይ ይርድኦ ነገራት እንዳተፃወተ ክኸይድ ከሎ
ክመፅኦ ዝኽእል ሓደጋታት ስለ ዝርድኦ ክጥንቀቕ ይጅምር እዩ ነገራት ክፈርሕ ይጅምር ከምቲ ቆልዓ ከሎ ሓደ ነገር ስቕ ኢሉ ንኣብነት ቆልዓ እንተኮይኑ ኣብቲ ዓመት ይኹን ኣብቲ 8 ወርሒ 2 ዓመት ይኹን ከገናዝብ ስለ ዘይክእል ዋላ ውዒ ማይ ኣብ ውዒ ማይ ኢዱ ከእቱ ይኽእል ካልእ ነገራት ክገብር ይኽእል እዩ ኣብዚ ግን እንታይ ክገብር ይጅምር ክመፅኦ ዝኽእል ሓደጋ ይፈልጥ እዩ ንኣብነት ማይ ውዒ ተሒዙ ከም ዝነድድ ይፈልጥ እዩ ሓዊ ተሒዙ ከም ዝነድድ ይፈልጥ እዩ ስለዚ ኣብዚ ዕድመ እዚ ክርድኦ ስለ ዝኽእል ስለ ዝርድኦ ነገራት እንታይ ክገብር ይጅምር ክፈርህ ይጅምር ኣብቲ ማሕበራዊ ቋንቋ ፅቡቅ ገይሩ ክጥቀመሉ ይጅምር ክዛረብ ድማ ይፈቱ ስለዚ ኣብዚ ግዜ እዚ ኣብቲ ሶሻል ቅድሚ ሕጂ ከምቲ ዝረኣናዮም ግዜ ይደልዮም ህፃናት ኢልና ሪኢና ነርና ምስኦም ክንከውን ይደልዮም ግዜ ክንቦም ይደልዮም ብዙሕ ግዜ ኣብ ናይ ሕብረተሰብና ኣብ ናይ ሓበሻ ተርኢናዮ ገዛ ተገዚእካ ዘልዮ ነገራት ተጌርካ ተመጊብካ እዚ ኩሉ ጌርካ እኹል እዩ ዝመስለና ምስኦም ግዜ ምሕላፍ ከም ባህሊ የብልናን ስለዚ ከነተኣታተው ኣለና ኣብዚ ግዜ እዚ እንታይ እዩ ክዛረቡ ስለ ዝፈቱ ሶም ኮንካ ኣብቲ ሶሻል ግዜ ክትቦም ኣለካ ክትሰምዖም ኣለካ ኣብኡ ዝፍጠር ኣሎ ኣብቲ ማሕበራዊ ከምቲ ዝበልናዮ ኣብኡ ኢኻ ትምዕዶም ኣብኡ ኢኻ ትመኽሮም ኣብኦም ምሳኻ ግዜ ክሕልፉ ከሎ ከም ዝፍቀሩን ከም ዝድለዩን ኮይኑ ስለ ዝስምዖም ብድሕሩ ኣብዚ ዘይተጎድኡ ንኻልእ ክጎድኡ ኣይክእሉን እዮም ኣብቲ ማሕበራዊ ዝተጎድኡ ቆልዑት እዮም ንኻልእ ዝጎድኡ ከምቲ ቅድሚ ሕጂ ዝረኣናዮ ትምህርታትና ማለት እዩ ስለዚ ቋንቋ ፅቡቅ ገይሩ ክጥቀመሉ ይጅምር ክዛረብ ስለ ዝፈቱ ኣብቲ ማሕበራዊ ግዜ ክንቦም ኣለና ናይ ፃዕዱ ፅቡቅ ከምዚ ቅድሚ ሕጂ ተዛሪበሉ ነይረ ንደቆም ናይ ግዜ ምሃብ ልምዲ ኣለዎም ባህሊ ኣለዎ ስለዚ ንሕና ከዓ ከም ኣመንቲ እንታይ ኢና ክንገብር ዘለና ክነተኣታትው ኣለና ምክንያቱ ኣድቫንቴጅ ኣሎ ብዙሕ ኣድቫንቴጅ ዘሎ ኣብኡ ኢና መንተር ንገብሮም ኣብኡ ኢና ጋይድ ንገብሮም ኣብኡ ኢና ንኣልዮም ኣብኡ ኢና ካብ ትምህርቲ ይኹን ካብ ካልእ ነገራት ካብ ኣዕሩኽቶም ዝመሃርዎ ነገራት ሰሚዕና ከነረድኦምን ክንቅይሮምን ንኽእል ስለዚ ኣብኡ ክንሰምዖም ከለና እውን ደጋጊሙ ዝብልዎ ነገራት ካበይ ከም ዘምፅዎ ክርዳኣና ይኽእል ኣብኡ ኢና ኣብቲ ማሕበራዊ ኢና ክዛረቡ ምስኦም ግዜ ክነሕልፍ ከለና ክንልውጦም ክንድግፎም ሸብ ቅርፂ ከነትሕዞም ንኽእል ስለዚ ምስ ካልኦት ቆልዑት ክኸውን ድማ ይደሊ እዩ ኣብዚ እንታይ ሕጂ ኦፍኮርስ ኣብ ገለገለ ናይ ስድራ ቤታት እንታይ ይርኢ ደቆም ምስ ካልእ ቆልዑት ንክድቅሱ እንታይ ገብርዎም እዮም ኣብኡ ንክሓድሩ ምስኦም ይሰድዎም እዮም ካብ ብዙሕ ካብ ዝረኣኽዎ ነገራት ደቅና ምሳና እዮም ክሓድሩ ዘለዎም ክንጥንቀቐሉ ዘለና ምስ ካልኦት ቆልዑት ክኾኑ ስለ ዝደልዩ ናብ ሓደ ገዛ ምስ ወሰድናዮም ኣብኡ እንታይ ክገብሩ ይደልዮም ክሓድሩ ይደልዮም ምስኦም ክቀኑ ይደልዮም ገለገለ ስድራ ቤታት ከምኡ ንገብር ኢና which means ጥንቃቐ ከልየና እዩ ክሳዕ ኣመንቲ እንዲና ክሳዕ ነገራት ብመንፈሳዊ ነገር ተረዲእና ኢና እንታይ ክንገብሮም ዘለና ክንውስኖም ዘለና ገለገለ ሰብ ጥዑይ ፀኒሑ ገለ ዘይድሊ ልምምናት ክህልዎ ይኽእል እዩ ስለዚ ጥንቃቐ ከልየና እዩ ኦፍኮርስ ክሓብሩ ኣብ ገዛ መፂኦም ምስ ደቅና ክፃወቱ ደቅና እውን ከይዶም ምስ ካልኦት ቆልዑት ክፃወቱ ፀገም የብሉን ኣብቲ ምሕዳር ዋላ እውን ንክፃወቱ እውን እንዳረኣናዮም ክኸውን ኣለዎ ብዙሕ ነገራት ከይድና ክንሪኦ ከለና ሓንቲ ኢትዮጵያዊት ሓደ ግዜ ኣብ ጎይታ ዝመፀት ትምስክር ነይራ እንታይ ኢላ ትምስክር ነይራ ኣብ ቦርዲድ ምስ ከደት ምስ ሓፍታ ክድቅስ ትደሊ ሞታ ሓፍታ ምሳይ ድቅስን እያ ምስ በለታ ኣብቲ ቦታ ዝነበረት ንዕምሳይ ደቅስ ኢላ ኣብ ዩቲዩብ ኣለና ኢትዮጵያዊት ሕጂ ኣገልጋሊት ወንጌላዊት እያ ብብዙሕ ነገር ኣብቲ ናይ ዓለም ብዙሕ ነገር ዝሓለፈት ሰብያ ብድሕሩ ተናጊፋ እግዚኣብሔር ረዲእዋ ሕጂ ኣገልጋሊት ኮይና ኣብ ዩቲዩብ ኣለና እቲ ናታ ምስክርነት ከይድና ክንሪኦ ከለና ብድሕሩ እታ ጓል ኣምፂኣ ዘየድሊ ነገራት ከተላማምዳ ጀሚራ ማለት እዩ ሕጂ ሳምታይምስ ምስ ቆልዑት ክኾኑ ይደልዩ እንዲዮም ክፃወቱ ይደልዮም ኣይንኽልኣዮም ፀገም ይብሉን ግን ነገራት ኩሉ ግዜ ብጥንቃቐ ክንገብሮ ፅቡቅ እዩ ናይ ገለገለ ወለዲ ትሪኦ ኢኻ በቃ ዋይል ምስ ሰደድዎም ኣበይ ኣለዉ ይዝክርዎም እንታይ ክገብሩ ውዒሎም ኣይርእዎም ምስ መን ተራሂቦም ኣይርእዎም ከምኡ ዓይነት ነገራት ክኸውን የብሉን ስለዚ ክፃወቱ ይደልዮም ግን ኩሉ ነገራት ብጥንቃቐ ክንገብሮ ፅቡቅ እዩ ካባና ወፃ እውን ኣብ ካልእ ቦታ ከይዶም ተዘይሓደሩ ይምረፅ ክንፈቅድ እውን የብልናን ምክንያቱ ብዙሕ ዓይነት
ከም ናይ ከምዛ ዓይነት ናይ ቆልዑት ከተፅንዕ ከለካ ብዙሓት ከም ብወለዶም ናብ ካልእ ከይዶም ዘየድሊ ነገራት ዝተለማመዱ ኣለዉ ስለዚ ምስ ቆልዑት ግዜ ከሕልፉ ይደልዮም ክፃወቱ ይደልዮም ግን ኩሉ ብጥንቃቐ ብምስትውዓል ክንገብሮ ፅቡቅ እዩ ዝሓሸ ናይ ምፅዋት ክእለት ድማ ይህልዎም ስለዚ ክፃወቱ ይደልዮም ዝሓሸ ናይ ምፅዋት ክእለት ከዓ ኣብዚ ማሕበራዊ የማዕብልዮም ብሓደ ኮንካ ገዛ ገዛ ዝኣምሰሉ ፀወታ እንተክገብሩ ክእሉ ክፃወቱ ይፈቱ ምስቶም ኣብቲ ናቶም ኤጅ ዘለው እንታይ ክገብሩ ይደልዮም ኩሉ ኣክቲቪቲስ ናይ ፀወታ በቲ ዝቐረብናሎም እንታይ ክገብሩ ይደልዮም ክፃወቱ ይደልዮም ከምቲ ቅድሚ ሕጂ ዝነበርኩኩም ኣብ ቤተክርስትያናት እዚ ሕጂ ክስራሓሉ ኣለዎ በብዓመቱ እዚ ትራምፖሊን ይኹን መፃወቲ ይኹን ካልእ ነገራት ብፍላይ ኣብቲ ቸርች መሬት ተሊና ከምኡ ዓይነት ነገር ፋሲሊቲስ ከነዳልወሎም ፅቡቅ እዩ ከምኡ ከነዳልወሎም ተጀሚርና ነቲ ቸርች ናፊቆም ክመፁ ይኽእሉ እዮም ምክንያቱ በቲ ሳቶም ዝደልይዎ ነገራት ኢና ክንሕዞም ንኽእል ድሌታቶም ምስ ማልኣና ኢና ብድሕሩ እቲ ንሕና ንደልዮ ከዓ ፊድ ክንገብሮም ንኽእል ክንህቦም ንኽእል ማለት እዩ ስለዚ እናቶም ምስ ገበርናሎም ነቲ ናትና እውን ከነመሓላልፍ ብቀሊሉ ንኽእል ኢና ስለዚ ፀወታ ክፃወቱ ስለዝደልዩ ኣብ ነፍሲ ወከፍ ቸርችታት እዚ ሓሳብ እዚ ምክንያቱ ኣባና ዝረኣናዮ እንታይ ብዙሕ መፃወቲ ነበረን ከምኡ ዓይነት ነገራት ከነዳሉ ምጀመርና ግን ነቶም ስድራ ቤቶም ቶም ቆልዑ እንታይ ክብልዎም ጀሚሮም በቃ ንጎ ተስዮም ቸርች ንኺድ ሰዓት ኣኺሉ እንዳበሉ ከም ዝርብሽዎም ቀልጢፎም ክመፁ ከም ዝጀመሩ ብሰንኪ ብደቆም ገለገለ ይምስክሩልና ነይሮም ስለዚ ኣብቲ ማሕበራዊ ክፃወቱ ይደልዮም እቲ መፃወቲ ነገራት ከዓ ኣብ ቸርች ይኹን ኣብ ገዛ ይኹን ከነዳልወሎም ኣለና ምስ ኣዕሩኽቶም ክኾኑ ከነዳልወሎም ኣለና ምሕዘነታዊ ባህሪ ይህልዎም ኣብዚ ዕድመ እዚ ሓጋዚ ክኸውን ይፈቱ ኣብዚ ማሕበራዊ ሕጂ እንታይ ክድግፍ ይደልዩ ከምቲ ዝበልናዮ ብቐዳማይ ትሬን ትገብሩ ኣብዚ ግደፍ ኣይትሓስ ገለ ነገር ክድግፍ ደልዩ ኖ ኣቐምጦ ኣማ ኣይኮነን ገለ ይኮናን ክንብል ዘለና ከልዕል ምስ ዝደሊ ክሕግዝ ምስ ዝደሊ ልክዕ ከምቲ ንሕና ሒዝናዮ ዘለና ዓይነት ነገር ይኹን ዋላ ካልእ ነገር ወይሱ ዝኽእሎ ፍኹስ ዝበለ ነገራት እንቅርበሉ ኣለና ሽዑ ምሳና ኮይኑ እንታይ ክገብር ኣሎ ፓርቲስፔት ክገብር ኣሎ ናይ ስራሕ ነገራት ኣብኡ እንታይ ዝገብር እንዳተላማመደ ዝመፅእ ክላማመድ እውን ዝኽእል ካብ ብንእሽቶም እንድሕር ካብታ ዝተወለዱላ ክሳብ 7 ዓመት ኢፌክቲቭ ወሰንቲ ዓመታት እየን ኢልና ብቐዳማይ ርኢና ነርና ኣበን ፅቡቅ ጌርና ተሃኒፅናዮም ንዕዮም እንታይ እንዳገበርዎ ዝኸዱ እንዳዕበይዎ ዝኸዱ ስለዚ ሓጋዚ ክኸውን ስለዝፈቱ ፓርቲስፔት ይገብር ክንፈቅደሉ ኣለና ከይድሕለፍ ቆልዓ ኢኻ ኣይተሓስብ ኣይተንክፍ ገለ ይኮናን ንሓፅብ ተለና ኢትስ ኦኬ ናቱ ካልሲ ይኹን ካልእ ነገራት ገለ ክሓፅብ ተይሉ ወይ ገለ ነገር ገብር ተይሉ ክንፈቅደሉ ኣለና ከምኡ ገይሩ እዩ ነቲ ነገራት ዝለምዶ ትሬን ዝኸውን ድፍረት ይህልዎም ኣብቲ ማሕበራዊ ድሌታት ክፍለጡ ይደልዩ ኣቴንሽን ይደልዩ ፍቅሪ ዝመልኦ ዝምድና ይደልዩ ኣብቲ ድሌታቶም ከይድና ክንሪኦ ከለና ውሕስነት ክስምዖም ክፍቀሩን ይደልዩ እዚኣ ብጣዕሚ ዝደልይዋ ነገር እያ ከነፍቅሮም ግዜ ክንቦም ክንሓልየሎም ከለና በቃ እቲ ኤርያ እቲ ኢንቫይሮንመንት ንዕኦም ውሑስ እዩ ደስ እዩ ዝብሎም ክፍቀሩ ክስምዑ ይደልዮም ውሕስነት እዩ ዝስምዑ ስለዚ ክንሰምዖምን ከነፍቅሮምን ኣለና ግዜ ክንቦም ኣለና ብዙሕ ግዜ ኣብ ናትና ሕብረተሰብ ዝረአ እንታይ ደጋጊመ ዝዛረቦ ዘለኹ ብዙሕ ትሪኦ ሕጂ ዋላ ብደገ ትሰምዖ እንታይ ኦፍኮርስ ገዛ ወሳኒ እዩ መኪና ወሳኒ እዩ ካልእ ነገራት ወሳኒ ወሰንቲ ይኮንኩን ግን ብመንፅር ደቅና ናይ ደቅና ዋጋ ክኸውን የብሉን ብዘሎ ነገር ቀሪብናሎም ሂወቶም ተጠፊኡ ብዙሕ ነገራት ክጥቀምዎ ዝኽእሉ ኣብቲ ማሕበራዊ ይኹን መንፈሳዊ ይኹን ካልእ ነገራት እንድሕር ካማና ከይተጠቀሙ ተሓሊፎም ብድሕሩ እቲ ክሳሩ ዓብ ምዃኑ ከነስተውዕልን ከነስተብህልን ኣለና ስለዚ ግዜ ክንቦም ኣለና ክንሰምዖም ኣለና ከነፍቅሮም ኣለና ከምቲ ቅድሚ ሕጂ ዝረኣናዮ በዓላትና ክንነግሮም ኣለና ኣይተላማመድናዮን እዚ ክንላማመዱ ኣለና ከም ንፈትዎም ከም ነፍቅሮም ብቃልን ብግብርን ከነሪኦም ኣለና ንጥፈታት ድሌት ኣለዎም ንጥፈታት ክወሃብ ይደልዮም ስለዚ ክሳተፉ ይደልዮም ክሰርሑ ይደልዮም ኣብዚ ድሌት ከለዎም ንሕና እንታይ ክንገብር ኣለና ክንጥቀመሉ ኣለና ኣብ ዕድምኡ ዘርእይዎ ነገራት ክንጥቀመሉ ኣለና ንሕና ገለ ነገር ምሂርናዮም ክንሓልፍ ኣለና ኣብቲ ዕድመ ምንቅስቃስ ማሕበሮም ቲማ ይደልዮም ብዙሕ ግዜ ሕጂ ገለገለ ፓረንትስ ኣብ ዝዋላ እንታይ ኢና ንርኢ ሒዞሞም ከይዶም ኣብ ኩዕሾ ዝፃወትሉ ይኹን ካልእ ነገራት ኣብ ወሲዶም የድክምዎም ኦፍኮርስ እቲ እንታይ ኢና ብዙሕ ግዜ ሕጂ ንጋገ ኣብዚ ዕድመ እዚ
ሞር ኤነርጂ ኣለዎ ሞር ሓይሊ ኣለዎ ኮፍ ክብሉና ይክእሉ ሱቅ ክብሉና ይክእሉ ክወፁ ክፃወቱ ክሓብሩ ስለዝረቢሽካን ኢና ትርቢሸና ኣለካ ኢና ንብሎ እቲ ናቶም ኣብ ኣካላቶም ዘሎ ለውጥታት እውን ክርዳኣና ኣለዎ ማለት እዩ ስለዚ ነቲ ኤነርጂ ብዘውፅሉ ቦታ ወይ ኤክሰርሳይዝ ዲና ክነግብሮም ወይ ኣብ ገለ ቦታ ወሲድና ዲና ከነፃወቶም እንታይ ክንገብረሎም ኣለና ግዜን ሰዓትን ከነዳልወሎም ኣለና ነገራት ባዕሉ ክገብርሉ ዝኽእል ዕድል እዚ ከምታ ቀዲምና ዝበልና ሓንቲ ቆልዓ ኣላ ኣብ ዩቲዩብ ምስ ኣቦኣ ከምኡ ኩሉ ነገራት ኣዳሊላ ኩክ ምግባር ትፈቱ እያ ቴብል ብናታ ስሪሒላ እቲ ካራ ብናታ ኩሉ ነገራት ብናታ እቲ ናይ መቐርደዲ ሽጉርቲ ይኹን ካልእ ነገራት ብሙሉእ በቲ ናታ ነገራት ይዳልይዎ ስለዚ እንዳተጋገየት እንዳደፍአት ገለ ኩክ ትገብር ቦያ ነቲ ነገራት እንዳለመደቶ ትመፅእ ስለዚ ነገራት ባዕሎም ክገብርሉ ዝኽእሉ ዕድል ምፍጣር ወሳኒ እዩ ድሓር ከይንሃስዮም ምስ ሕብረተሰብ ምስ ተሓወሱ ድሌት ኣለዎም ኣብዚ ዕድመ እዚ ክገብርዎ ክመሃሩ ግን ድሌት ከለዎም እንድሕር ተኸሊእናዮም ዳሕራይ ተመሊስና ከንዕርዮ ኣይንክእልን ኢና ድሓር ምስ ሰብ ክነብሩ ከለዎ ከይሽገሩ ዋጋ ከይከፍሉ ሌይዚ ተባሂሎም ከይፅረፉ ከይነዓቑ ብጣዕሚ ኣብ ሂወቶም እዚ ነገራት እዚ ክንዓይን ክንሰርሕና ኣለና ካብ 4 ክሳብ 5 ክመሃርዎ ዝኽእሉ መንፈሳዊ ከይድና ክንሪኦ ከለና ቤተክርስትያን ክኸይድ ይደሊ ድሌት ኣለዎ መምሃራኑ ክሪኦም ይደሊ ምስ መሓዙትን ንዕሮክትን ድማ ክፃወት ይደሊ ከምታ ቀዲመ ዝበልኮ መፃወቲ ነገራት ከነዳሉ ኣለና ነቲ በቲ ሱ ዝደልዩ ነገራት ከምቲ ቅድሚ ሕጂ ዝረኣናዮ ገዝኦም ይኹን ዝጥቀምሉ ዝምገብሉ ሽንቲ ቤቶም ገለ ይኹን ኩሉ ቅድሚ ሕጂ ርኢና ነርና ሓንቲ ሰበይቲ እንታይ ኢላ ገሊፃቶ ኣብ ቤተክርስትያን እንተልዮም ኣብ ገዝኦም ከም ዘለዎ ኮይኑ ክስምዖም ኣሎ ኣብ ገዝኦም እንተልዮም ከዓ ከም ኣብ ቤተክርስትያን ዘለዎ ኮይኑ ክስምዖም ኣለዎ ኢላ ትገልፆ ነይራ ስለዚ ልክዕ ከምቲ ትገዝኦም ኩሉ ነገራት ዝቐረብኦም ኣብ ቤተክርስትያን ኩሉ ነገራት ኢና ከነዳልወሎ ዘለና ብዓቕምና ብዓቕምኻ ይከኣል እዩ ብዓቕምኻ ነገራት ክሰርሕ ትኽእል ኢኻ ብዘለካ ሪሶርስ ኢኻ ትሰርሕ ብዘለካ ሪሶርስ ኢኻ ተፀብቕ ስለዚ መምሃራኑ ክሪኦም ይደሊ እቶም መምሃራን ብፍላይ ፅቡቅ ገይሮም ትሪት ተገይሮም ናይ ምምፃእ ቤተክርስትያን ድሌት ኣለዎ እቲ መምህር ፅቡቅ ገይሩ ተሒዝዎ ምስ መሓዙት ምስ ኣዕሩኽቱ ክፃወት ይደሊ ብዛዕባ ኣምላኽ ብግሉ እንታክገብር ይጅምር ክሓስብ ይጅምር ንኣምላኽ ይኣምኑን የፍቅሮን ኣምላኽ ከም ዘፍቅሮ ድማ ይኣምን ትሬን እንዳገበርካዮ እንተኸይድካ እንዳምሃርናዮ እንተኸይድና ካብ 4 ክሳብ 5 ዓመት ዘለዋ ከነንፅፈን ንኽእል ኢና ደጋጊምና ክንገብሮ ከም ዘለና ደጋጊምና ክንምህሮም ከም ዘለና ርኢናዮም ነርና ንኣምላኽ ይኣምኖ የፍቅሮ ኣምላኽ ከም ዘፍቅሮ ድማ ክኣምን ይጅምር ኣብ መንጎ ቁልዑን ጌጋን ድማ ክፈላል ይጅምር ነገራት ክርድኦ ይጅምር ኣይናይ ጌጋ ኣይናይ ቁኑዕ ኣምልኮ ይፈቱ እዚኣ ኩላቶም ዝፈትዎ እዮም ወርሺፕ ይደልዮም ብፍላይ ኣብ ቤተክርስትያን እዚ ነገራት እዚ ክንሰርሓሉ ኣለና ብዙሕ ነገር ሕጅናትና እንታይ ኣብ ዓድኻ ዘይምህላው ብዙሕ ነገር እዩ እንታይ ዝኸውን ለውጥታት ዕቤት ኣይትረአን ኢኻ ኣብ ዓድኻ ኮይንካ ንጎይታ ከተምልኽ ከለኻ ብዙሕ ነገራት ከተውፅእ ትኽእል ኢኻ ካብኡ እዚ ስደት ግን ናብ ኩሉ ቦታ ፋሕ ይብለና ስለ ዘሎ ነዚ ነገራት እዚ ኣብ ቸርች ጀሚሮሞ ሰባት ናብ ካልእ ቦታ ከዱ ፋሕ ስለንብል ግን ክንሰርሓሉ ኣለና እዚ ነገር ኣምልኮ ይፈትው እዮም ክንዓየሉ ኣለና ነዚ ነገር እዚ ዋላ እውን እኳ ዝፃወቱ ዝዝምሩ ተሰኣና ብሲዲን ጌርና ዲና ዋላ እውን ነቲ ከም ስትራክቸራት ሒዝናዮ ካልእ ዋላ ተኸደ ወይ እውን ብድሕሪኡ መፂኡ ዝትከኣሉ ነገራት ዘይቋረፅ ክንገብሮ ኣለና ስለዚ ኣምልኮ እንታይ ገብሩ እዮም ይፈትው እዮም ሓፀርቲ ናይ መፅሓፍ ቅዱስ ጥቅስታት ክፈልጥ ይጅምር ኣብዚ እንታይ ኢና ንገብሮም ሕጂ ናብ ስቴጅ ንሓንቲ ጠቕሲ ይወሃቡ ከፅንዕዋ ዝግብኦም እሞ ኣፅኒዖማ እንታይ ገብሩ ይመፁ ኣብ ስቴጅ መፅኦም ከዓ ነታ ጠቕሲ ክደግምዋ ክዛረቡ ይጅምሩ ስለዚ ሓፀርቲ ጥቅስታት ናይ መፅሓፍ ቅዱስ ክፈልጥ ይኽእል እዩ ነቶም ኣብ መፅሓፍ ቅዱስ ዘለዉ ሰባት ክመስል ይፍትን ሓደ ነይሩ ብዚ ከምኡ ንፈልጦ ቆልዓ ናይ ጎልያድ ነዊሕ ግዜ ይርኦሞ ልክዕ ከምቲ ዳዊት ዋንጭፍ ሒዙ ዝመፅእ ናብ ቸርች ከይተረፈ ከምኡ ሒዙ ይመፅእ ናይ ሙሴ ተሪኦሞ ነታ በትሪ ሒዙ ይመፅእ ስለዚ ነቶም ኣብ መፅሓፍ ቅዱስ ዘለዉ ሰባት ክመስል ይፍትን ነቶም ነቲ ዝረኣዩ ንዕኡ ክደግም ይጅምር ናይ ጊዶውን ኣብ ዘርእሉ ግዜ ኣብዚ ሱፐር ቡክ ሰሪሖም ኣለዉ ነቲ ዝረኣዮ ፕራክቲካል ክደግሞ ከሎ ኢና ንርኢ ነቶም ሰባት ክመስል
ክፍትን ከሎ ኢና ንሪኦ ስለዚ ናይ መፅሓፍ ቅዱስ ዛንታ ክደግም ይኽእል እዩ እንተረዲእናዮ ብካርቱን ይኹን ብዛንታ መሳሊ ክነግሮ ተጀሚርና ነቲ ነገር እንታይ ክገብሮ ይኽእል እዩ ክዝክሮን ክዛረበሉን ክምህረሉን ይኽእል እዩ ምክንያቱ ካብቶም ካብ 5 ክሳዕ ካብ 6 ክሳዕ 8 ዘሎ ኮይና ክንሪኦም ከለና ካብ ንእስነቶም ዝመሃርዎ ነቲ ዛንታ ክነግሩካ ከለዉ ኣስቴር መን እያ ተይልክዮም ብዛዕባ ኣስቴር ፅቡቅ ገይሮም ከረድኡኻ ይኽእሉ እዮም ብዛዕባ እግዚኣብሔር ህላውነት ኣምላኽ ኢየሱስ ኣምላኽን እንታይ ምዃኖም የፍቅሩና እዮም ብዛዕባ እግዚኣብሔር ክርድኦም ዝኽእል ህላውነት ኣምላኽ ብዛዕባ ኢየሱስ ከም ዘፍቅረና ኣምላኽ ከም ዘፍቅረና ክርድኦም ይኽእል እዩ ብዛዕባ እግዚኣብሔር ኣምላኽ ይሓልየልና ምዃኑ ካብ መፅሓፍ ቅዱስ እናምፃና ይሓሊ ምዃኑ እግዚኣብሔር ከም ዝሕልወና ከም ዝኣልየና ከም ዝሓልየልና እንታይ ክንገብሮም ኣለና ክንምህሮም ኣለና ልዕለና እግዚኣብሔር ከም ዝሓልየሎም ኢና ከነረድኦም ዘለና ልዕለና ከም ዝሓስበሎም ኢና እግዚኣብሔር ከነረድኦም ዘለና ካብ ቃል እንዳምፃና እንታይ ክንገብሮም ኣለና ክንምህሮም ኣለና ኣብ መፅሓፍ ቅዱስ እግዚኣብሔር ኣብ ብዙሕ ቦታታት ንህዝቡን ንደቁን ዝሓልየሉ ከም ዝሓልየሎም ዘርኢ ትምህርታት ኣሎ ካብ ኣብርሃም ጀሚርና ንእስራኤላውያን ካብ ሙርኮ ክወፁ ከለዉ ኣብ ምድረ በዳ ይሓልየሎም ከም ዝነበረ ይምግቦም ከም ዝነበረ ካብ ከውሒ ማይ ከም ዘስትዮም ከም ዝነበረ ፀሓይ ክኾን ከሎ ፅላል ይገብረሎም ከም ዝነበረ ፀልማት ክኾን ከሎ ብርሃን ይገብረሎም ከም ዝነበረ ይሓሊ ከም ዝነበረ እንታይ ክንገብሮም ኣለና ብዛዕባ እግዚኣብሔር ክንምህሮም ኣለና እግዚኣብሔር ይሓሊ ምዃኑ ክርድኡ ይኽእሉ እዮም ብዛዕባ እግዚኣብሔር ተምሂርናዮም ህላውነት ኣምላኽ ንክገልፀሎም ብፍቅርና ንክግለፀሎም ብፍቅርና እንታይ ንግበሮም ነርእዮም ፍቅርና ከምቲ ደጋጊምና ንብሎ እንድሕር ንሕና ተርእናዮ ነቲ መምህር ይኹን ንወላዲ ይኹን ከም ኣምላኽ ገይሮም ከም መዓራርይዎ ስለ ዝኽእሉ እንተሓሚሞም ኣምላኽ ከም ዝሓልየሎም እግዚኣብሔር ከም ዝፍውሶም እንታይ ክንገብሮም ኣለና ከም ዝሓልየሎም ከነረድኦም ኣለና ወንጌላት የሱስ ፍቅሪ ምዃኑ ምንባብን ምምሃርን እተን ወንጌላት የሱስ ፍቅሪ ምዃኑ ብሙሉአን ከይድና እንተርኢናየን ኣብ ወንጌላት ማቴዎስ ከይድና ክንሪኦ ከለና ይድንግፀሎም ጠምዮም ተርእይዎም ይሓልየሎም ይደንግፁሉ ኣለዉ ኢሉ ጎይታ ክዛረብ ከሎ ንሪኦም ጠምዮም ይምግቦም ይፍውሶም ከም ዝነበረ ፍቅሪ ክርስቶስ ኣብቲ ወንጌላት ኦፍኮርስ ወንጌላት ክንድህሶ ከለና ጎይታ ፈቃር ምዃኑ ርሕሩሕ ምዃኑ ኢና ንርኢ እዚ ነገራት እዚ እንታይ ክንገብር ኣለና ኣብ ወንጌላት ዘሎ እንዳንበብናን እንዳምሃርናን ጎይታ የሱስ ክርስቶስ ፍቅሪ ምዃኑ እንታይ ክንገብሮም ኣለና ክንምህሮም ኣለና ብዛዕባ እግዚኣብሔር እዚ ክርድኦም ይኽእል እግዚኣብሔር እንታይ ከም ዝገበረ ክመሃሩ ይኽእሉ እዮም ኣምላኽ ኩሉ ፈጢሩ ንዓና እውን ከም ዝፈጠረና ክንረድኦም ኣለና እግዚኣብሔር ነዚ ሰማይ ነዚ ምድሪ ንኩሉ ኣብኡ ዘሎ ከም ዝገበሮ ንሕና እውን እሱ ከም ዝፈጠረና ክንነግሮም ኣለና እግዚኣብሔር እንታይ ከም ዝገበረ ክንነግሮም ክንምህሮም ኣለና ደጋጊምና ከምቲ ብቀዳይ ዝበልናዮ ልክዕ ከምቲ ቆልዑት ከለዉ መግቢ በብሰዓቱ በብግዜኡ ንምግቦም ለውጢ ከዓ እንዳርኣዩ ዝኸዱ ዝዓብዩ ቃል ኣምላኽ እውን ኩሉ ግዜ ክንምህሮም ተጀሚርና ቀፃሊ ክንምህሮም ተጀሚርና ኣብ ሂወቶም እንዳሰርሐ እንዳለወጦም ክመፁ እዩ ምክንያቱ እቲ ንነግሮም ቃል ኣብቲ ቃል ሂወት ኣሎ መንፈስ ኣሎ ዝልውጥ ቃል እዩ ዝቕይር ቃል እዩ ኮፍ ኢልና ክንምህሮም ከለና እቲ ቃል ከይዱ ኣብ ሂወቶም እንታይ ይገብር እዩ ይዓዩ ስለዚ ኣምላኽ ኩሉ ከም ዝፈጠረ ንዓና እውን ከም ዝፈጠረና ክንነግሮም ኣለና ኣንፈት ክሕግዙና ዝኽእሉ ኣብዚ ክንምህሮም ፅቡቅ ገይሩ ከም ዝፈጠረና ፅቡቅ ነገር ሰባት ዝገበርዎ እንተሪእና ኣምላኽ ከም ዝሃቦም ምንጋር ኦኬ ኣምላኽ ኩሉ ፈጢሩ ኢልና ንዓና ኢልና ኣለና ኣብ ገለገለ ኤርያ ዘይክርድኦም ይኽእል እዩ ፅቡቅ ገይሩ ከም ዝፈጠረና ኩሉ ኣካላትና ይኹን ኣፍንጫና ኢድና ይኹን ዓይንና ይኹን ዘገርም ገይሩ ከም ዝፈጠረና ክንምህሮም ኣለና ፅቡቅ ነገራት ተርኢና ከዓ ነቲ ነገራት ምስ ረኣናዮ እግዚኣብሔር ከም ዝፈጠሮ ክንነግሮም ኣለና ክንምህሮም ኣለና ኣምላኽ መፅሓፍ ቅዱስ ሂብና ኣብዚ ግዜ እዚ ኣምላኽ ከም ዝሃበና መፅሓፍ ቅዱስ ክንነግሮም ኣለና እቲ ነንብቦ ቃል ካብኡ ገሊፅና እንምህሮም ቃል እግዚኣብሔር ኣምላኽ ከም ዝሃበና ቃሉ ምዃኑ እሱ ክንምራሓሉ ኢሉ ከም ዝሃበና ክንነግሮም ኣለና
ኣንፈት ክሕግዘና ዝኽእል ስእላዊ መጽሓፍ ቅዱስ ክንቦም ኣለና ካብ ፍጥረት ብዛዕባ የሱስ ከም ዝመፀ ከም ዝምለስ ኣብ ገዛ ብሓንሳእ ብምንባር ብሓንሳእ ሓቂ ታንጀብል ምዃኑ ክንነግሮም ኣለና ስለዚ ስእላዊ ብስእላውያን መፅሓፍቲ ጌርና ከነረድኦም ኣለና ካብ ፍጥረት ጀሚሩ ብዛዕባ የሱስ ዘሎ ከም ዝመፀ ከም ዝኸደ ከም ዝምለስ ክንነግሮም ኣለና ሓቂ ምዃኑ እንታይ ኢና ንገብሮም ኣብ ማእከል እስራኤላውያን ከም ዝነበረ ደቂ ከምቲ ንሕና ማሕበራዊ ጌርና ንነብሮ ከምኡ መፂኡ ከም ዝነበረ ከም ዝኸደ ከም ዝምለስ ክንነግሮም ኣለና ኣምላኽ እንታይ ከም ዝገበረ የሱስ ኣብ ክንዳና ሞይቱ ምስኡ ምእንቲ ክንከውን ሕጂ ብዚ የሱስ ሞይቱ ክንብል ከለና እቲ ንጥቀመሉ ቃላት ወርድስ ልክዕ ከም ንዓብ ንምህር ጌርና ይኮናን ክንጥቀመሉ ዘለና ነቲ ቃላት ብቀልል ዝበለ ብዝርድኦም ብደረጅኦም ብዓቕሞም ኢና ነቲ ቃላት ወርድስ ትንብሎም ቃላት በብዕድምኡ እንታይ ክሕዙ ይኽእሉ እንታይ ብከመይ ዝርድኦም መሪፅና ክንነግሮም ኣለና ስለዚ የሱስ ክርስቶስ ኣብ ክንዳና ከም ዝሞተ ምስኡ ምእንቲ ክንከውን ኢሉ ምስኡ ምእንቲ ክንነብር ኢሉ ከም ዝሞተልና ክንምህሮም ንኽእል ኢና ዝሕግዙና ኣንፈት ክንምህር ከለና እውን የሱስ ዝገበሮ ምንጋር ብዛዕባ ሞት ኣብዚ ብዙሕ ኣይርድኦምኒ ሞይቱ ከም ዝተንስአ ግን የሱስ ዝገበሮ ደጋጊምና ክንምህሮምን ክንነግሮምን ከም ዘለና ከም ዘድሕነና ናይ ምድሓን ታሪክ እውን ክንነግሮም ኣለና ከመይ ኢሉ ከም ዝመፀ ከመይ ኢሉ ከም ዘድሓነና ክንገልፀሎም ኣለና ኣብ ኤደን ገነት ሓጢኣት ምስ ገበሩ መንፈሶም ሞይቱ ብድሕሪኡ ናብ ሲኦል ክኸዱ ወሲኑ ገለ ዝብሉ ዓይነት ነገራት ክርድኦም ስለ ዘይክእል ብቀልል ዝበለ ጌርና ነቲ ስቶሪ ከነቕርበሎም ኣለና ሕብረት ምስ ኣምላኽ ክንገብር ንኽእል ኢና ኢልና ክንምህሮም ኣለና ጸሎት ምስ ኣምላኽ ምዝርራብ ብስም ክርስቶስ ፕራክቲካል ልክዕ ከምዚ ደቅና ኮይኖም ምሳና ዝዘራረቡ እሞ ዝሓቱና እንደገና ንሕና ንምልሰሎም ንሓቶም ይምልሱልና ስለዚ ጸሎት ምስ ኣምላኽ ምዝርራብ ምዃኑ ክንነግሮም ኣለና ክግበር ከሎ ግን ብስም ክርስቶስ ኣምላኽ ከም ዝሰምዓና ጌርና ምስ ኣምላኽ ሕብረት ከም ንገብር ክንምህሮም ኣለና ዝሕግዘና ነገራት ከመይ ከም ዝፅልዩ ንሕና ከነሪኦም ኣለና ከምቲ ቅድሚ ሕጂ ዝበልናዮም ንዓና ክንፅሊ ምስ ረኣዩና እንታይ ክገብሩ እዮም ክፅልዩ ክጅምሩ እዮም ፕራክቲካል እዮም ዝኣምኑ ዘረባ ጥራይ ኣይኮኑን ፀልዩ ኢልናዮም ክንፀሊ ክርኢና ኣለዉ ክንፅሊ ሪኦምና ፀልዩ ክንብሎም ከለና ክርድኦም ይኽእል እዩ ቀፃሊ ኣብ መፅሓፍ ታሪክ ከነንብበሎም ኣለና ካብ መፅሓፍቲ ከነንብበሎም ኣለና ቀፃሊ ከምቲ ቅድሚ ሕጂ ዝረኣናዮ ናይ ዲቮሽን ግዜ ምስኦም ክህሉ ኣለና ታርጌት ክህልወና ኣለዉ ጎል ክህልወና ከምዚ ሕልፍ ሕልፍ ኢሉ ዘይኮነ እንታይ ኢና ንምህሮም ከመይ ጌርና ኢና ንዕብዮም ከምቲ ቅድሚ ሕጂ ዝረኣናዮ ክንዳሎ ኣለና ብዛዕባ መፅሓፍ ቅዱስ ካብ 4 ክሳብ 5 ዓመት ዘሎ እንታይ ክመሃሩ ይኽእሉ እንተኢልና ብዛዕባ መፅሓፍ ቅዱስ ብዛዕባ እግዚኣብሄር ይዛረብ ካልኣይ ጢሞቴዎስ መንፈስ ኣምላኽ ዝነፈሶ ፅሑፍ ምዃኑ ናይ እግዚኣብሄር ምዃኑ ብዛዕባ እግዚኣብሄር ከም ዝዛረብ መፅሓፍ ቅዱስ ክንነግሮም ኣለና ኣብ ኩሉ ዘለዉ እቶም ኣብ መፅሓፍ ቅዱስ ሓፍዎ ተባሂሎም ዘለዉ እግዚኣብሄር ኣምላኽ ዝበሎም ንእግዚኣብሄር ዝገበሮ ነገር እዩ እንታይ ገይሮም ከይዶም ፅሒፎም ከይዶም ኢልና ክንነግሮም ኣለና ብዛዕባ እግዚኣብሄር ዝገበሮ ነገራት እዩ ዝዛረብ ሰባት ዝገበርዎ ኣይኮነን ዝዛረብ ቀንዲ ዕላሙ ናይ መፅሓፍ ቅዱስ እግዚኣብሄር ብሰባት ገይሩ ዝገበሮ እግዚኣብሄር ዝገበሮ እንደገና ብዛዕባ እግዚኣብሄር ዝዛረብ ከም ዝኾነ ብዛዕባ ቅዱስኑ ብዛዕባ ፍቕሩ ብዛዕባ ምሕረቱ እዚ ነገራት እዚ ክንነግሮም ኣለና መፅሓፍ ቅዱስ ብዛዕባ እግዚኣብሄር ከም ዝዛረብ መፅሓፍ ቅዱስ ቃል እግዚኣብሄር ምዃኑ ክንምህሮምን ክንነግሮምን ኣለና ልክዕ ኣብ ከምቲ ብትኻል እምነት ብዛዕባ እቲ መፅሓፎም ዝምህርዎም ንሕና እውን እንታይ ክንገብር ኣለና ክንምህሮም ኣለና መፅሓፍ ቅዱስ ጥዑይ ቆልዓ ክኸውን ይምህረናን ይምህርን ይነግርን ብዛዕባ መፅሓፍ ቅዱስ ክንነግሮም ከለና ከተንብብ ከለካ ከተፅንዕ ከለካ ጥዑይ ቆልዓ ንክትከውን ይምህረካን ይነግረካን ኢልና ኣብ ምሳሌ ዘሎ ሓሳብ ኣንቢብና እንደገና ኣብ ኤፌሶን ዘሎ ብዛዕባ ኣቦኻን ኣዴኻን ምኽባር ምእዛዝ ዕድመኻ ከም ዝነውሕ ፅቡቅ ከም ዝምህረና መፅሓፍ ቅዱስ ክንነግሮም ኣለና መፅሓፍ ቅዱስ ሓቀኛ ምዃኑ ከምቲ ኣብኡ ተፃሒፉ ዘሎ ከም ዝኸውን ነገራት ሓቀኛ ምዃኑ ሓሶት ከም ዘይኮነ ጌጋ ከም ዘይብሉ ሓቂ ምዃኑ እንታይ ክንገብሮም ኣለና
ክንነግሮም ኣለና እዚ ነገር ዝደጋጊምና ክንምህሮም ኣለና ናይ እግዚኣብሔር ምዃኑ ሓቀኛ ኣምላኽ ነቲ ዝበሎ ዝሃቦ ተስፋ ኣብ ቲቶስ ከምኡ እዩ ዝብለና በቲ ዘይሕሱ በቲ ዝሃቦ ተስፋ ነቲ ዝሃቦ ተስፋ ዘይቅይር እቲ ዘይሕሱ ኣምላኽ ይብሉ ኣምላኽና እንታይ እዩ ዘይሕሱ ኣምላኽ ሓቀኛ ምዃኑ ደጋጊምና ክንነግሮም ኣለና ነቲ ዝበሎ ዝገብሮ ቃሉ ዘይቅይር መጽሓፍ ቅዱስ ሓቂ ምዃኑ እቲ ሓቀኛ ኣምላኽ ከም ዝፀሓፎ ክንምህሮም ክንነግሮም ኣለና ብዛዕባ ወላዲ እግዚኣብሔር ንውሉደይ ንዓይ ክሕልወንን ክከናኸንንን ሂቡኒ እግዚኣብሔር ውሉድ ኣቦን ኣደን ክህቦም ከሎ ንዖም ክከናኸንዎምን ክሕልዎምን ክኣልይዎምን ከም ዝሃቦም ልክዕ ከም ተሃና ሳሙኤል ምስ ተዋህባ ከምኡ ዝተኸናኸነቶን ዝሓለወቶን እግዚኣብሔር ንወለደይ ብዛዕባይ ክፅልዩ ይገብሮ ክንነግሮም ኢና ብዛዕባ ወለዲ እግዚኣብሔር ንወለዲ እንታይ ከም ዝገብሮም ክንነግሮም ከለና ብዛዕባኦም ከም ንፅሊ ከም ዝገብረና ክንምህሮም ኣለና ንወለደይ ክእዘዞም ኣለኒ ኣብ ሉቃስ ከይና ክንሪኦ ከለና ጎይታ የሱስ ክርስቶስ እንታይ ገብር ነይሩ ብለና ይእዘዞም ከም ዝነበረ ስለዚ ብዛዕባ ወለዲ ዝነገር እዚ ክንምህሮም ኣለና ንወለደይ ክፈትዎም ኣለኒ ምክንያቱ ነቦኻን ኣዴኻን ተኣዘዝ ስማዕ ኣፍቅር ስለ ዝብል ቃል ኣምላኽ ንወለደይ ክሐጉሶም ኣለኒ እዚ ነገራት እዚ ብዛዕባ ወላዲ ክንምህሮም ኣለና ንወለዶም ክገብሮ ብዛዕባ ወለዲ ንወለዶም እንታይ ክገብርሎም ከም ዘለዎም እግዚኣብሔር ከመይ ኣብ ቃሉ ከም ዘቐመጠሎም ክንምህሮም ኣለና ዝወለደ እዚ ከይና ክንሪኦ ከለና ደፋር ንወላዲኡ ዘይእዘዝ ብዙሕ ነገር ኢኻ ትርኢ ስለዚ ክንምህሮም ኣለና ንሰብ ትምህርቲ እንታይ ዝገብሮ ዝልውጦ ነቲ ቃል ሓቂ ክንምህሮም ተጀሚርና ክልወጡን ክቅየሩን እዮም ንወለደይ ዘይምእዛዝ ሓጢኣት ምዃን ንወላዲ ንወለዶም ተዘይተኣዚዞም ፅቡቕ ከም ዘይኮነ መርገም ወላዲ ዝተዘይቀተለ ይዕነኒ ኣቦታትና ዝምስልዎ ምሳሌ ኣሎ ስለዚ ንወለዶም ክእዘዙ ከም ዘለዎም ተዘይተኣዚዞም ከዓ ፅቡቕ ከም ዘይኮነ እግዚኣብሔር ከም ዘይሕጎሰሎም ክመሃሩ ኣለዎም ብዛዕባ ቤተክርስትያን ናይ እግዚኣብሔር ቤት እዩ በቃ ክንነግሮም ከለና ክንከይድ ከለና ትክክል ጌርና ክንረድኦም ኣለና ናብ ቤት እግዚኣብሔር ንኸይድ ከም ዘለና ክንነግሮም ኣለና ሪስፔክት ክህልዎም ኣለዎ ንቤት እግዚኣብሔር ኦፍኮርስ ሃባና እንዲኦም ዝሪእዎም እቲ ንሕና ዘለና ንቤት እግዚኣብሔር ሪስፔክት ንዑ እንዲኦም ዝሪእዎ ብዙሕ ግዜ ሕጂ ንሕና ካይዳና ኣብ ካሊእ ቦታ ኣብ ቆፀራና ኣብ ሰዓትና ኢና ንኸይድ ኣብ ሰዓትና ኢና ብፍላይ ዘድልየና ነገራት ተኮይኑ ናብ ቸርች ክንከይድ ከለና ግን ክንድንጉ ገለ እዮም ዝርኡና ስለዚ ንሕና ነቲ ቤት ኣምላኽ ዘለና ሪስፔክት ይርእይዎ እዮም ንሕና እንድሕር ንቤት ኣምላኽ ክንከይድ ከለና ሰዓትና ናብ ቤት ኣምላኽ ንኸይድ ከም ዘለና እንድሕር ብጥንቃቐ ነገራት ንገብር ተሪኦምና እሳቶም እውን ነቲ ዝርእይዎ እዮም ዝገብርዎ ቤተክርስትያን ናይ ጎይታ ዝፈትው ዝእከብሉ ቦታ እዩ ኣሕዋት ክነብሩ ከም ቅድሚ ሕጂ ዝረኣናዮ ክንደይ ሰናይ ፅቡቕ ምዃኑ ኣብ መዝሙር ዳዊት ኣለና እግዚኣብሔር ብዙሕ በረኸት ከም ዝገብር ከም ዘፍስሳኡ ስለዚ ቤተክርስትያን ጎይታን ዝኣምኑ ኣብኡ እንታይ ዝገብርሉ ዝእከብሉ ምዃኖም ክንምህሮም ኣለና ብዛዕባ ቤተክርስትያን ብዛዕባ እግዚኣብሔር እንመሃረሉ ቦታ እዩ ናብኡ ንኸይድ ብዛዕባ እግዚኣብሔር ብዛዕባ ቅዱስኑ ብዛዕባ ፅድቁ ብዛዕባ ምሕረቱ ብዛዕባ ረድኤቱ ብዛዕባ ናይ እግዚኣብሔር ዘበለ ኩሉ እንመሃረሉ ኢልና ክንነግሮም ኣለና ኣብ ቤተክርስትያን ምስ ዓረኽተይ ክዝምር ከለኹ ጎይታ ደስ ይብሎ ከይድና ንኣምላኽ ኩላትና ብሓንሳብ ከነምልኸሉን ክንዝምረሉን ከለና እግዚኣብሔር ደስ ከም ዝብሎ ብዛዕባ ቤተክርስትያን እውን ኣብዚ ዕድመ እዚ ካብ 4 ክሳብ 5 ዓመት ክንምህሮም ኣለና መላእክቲ ናይ እግዚኣብሔር ኣገልገልቲ እዮም ኢልና ክንምህሮም ከም ዘለና ካብ ዳንኤል ጥቕስ እንዳምፃና ኣብ ሉቃስ እውን ኣብ ሓድሽ ኪዳን እውን ንጎይታ ከም ዘገልገልዎ ንበዓል ማርያምን በዓል ዮሴፍ ከም ዘገልገልዎም ቃል ኣምላኽ ይነግረና እዩ ስለዚ መላእክቲ ናይ እግዚኣብሔር ኣገልገልቲ እዮም ኢልና ክንምህሮም ኣለና መላእክቲ ንዓና ክሕልው እግዚኣብሔር እንታይ ዝገበሮም እዮም ዝለኣኾም እዮም መዝሙር 91 ኣለና መዝሙር 34 ኣለና እቶም ንእግዚኣብሔር ዝፈርዎሲ መልኣክ እግዚኣብሔር ኣብ ዙርዮም ከም ምዃኑ ቃል ኣምላኽ ዝነግረና ካብ ኩሉ ነገር ከም ዝሕልውና እዩ ዝነግረና ስለዚ እዚ ነገር እዚ ክንምህሮም ኣለና ካብ 4 ዓመት ክሳብ 5 ዓመት ዘሎ ክሰርሕዎ ዘለዎም እንታይ ክሰርሑ ይኽእሉ እዚ ኣብዚኣ ክንጥንቀቐላ ዘለና ቅድሚ ሕጂ እውን ተዘራሪብናላ ነርና ካብ
ስለዚ ካብ ንእስነቶም ኣትሒዝና ከነስርሖም ዘለና ኸይና ክንሪኦ ከለና ሓመድ ምፅራይ ዳስት ነገራት ይኹን ኣብ ገዛ ክግበር ዝኽእል ምንጋፍ ይኹን ክለማመዱ ይኽእሉ እዮም ኣብዚ ዕድመ እዚ ስለዚ ከምኡ ምሳና ኮይኖም ክዓዩ ክንፈቅደሎም ኣለና ምድላው ጣውላ መሳርሒ ናውቲ ሶፍት ኩባያ ንገብር ከለና ፓርቲስፔት ገብርሉ ክሰርሑ ኣለዎም ኣብዚ ኢና ነለማምዶ እንታይ ፐርፌክሽን ካብ ምንታይ ዝመፅእ ካብ ሞር ፕራክቲስ ይብልዎ ምሽ ሓቂ ንሓደ ነገር ደጋጊምካ ክትሰርሖ ከለካ ኢኻ ትመልኮ ኣእምሮና ከምኡ እዩ ደጋጊምና ንሓደ ነገር ክንሰርሖ ከለና ብዛዕባ ኣእምሮና ከይድና ከነፅንዕ ከለና ንሓደ ነገር ደጋጊምና ክንገብሮ ከለና ንሎምዶ ምስ ሂወትና ይዋሃድ ብድሕሪኡ ንክንገብሮ ኣይንሽገርን ኢና ስለዚ ሶፍት ክግበር ከሎ ኩባያ ክቅረብ ከሎ ጣውላ ክግበር ከሎ ይግበርዎ ብድሕሪኡ መፂና ከመይ ክዕድይዎ ከም ዘለዎም ከዓ ጋይድ ንገብሮ ምፅራይ ጣውላ once everyone is done eating ኩሉ ሰብ ምስ በልዐ ነቲ ጣውላ እንታይ ክገብርሎም ከፅርዩ ዋላ የባላሽዎ ደጋጊሞም ክገብርዎ ከለዉ እንታይ ዝኾኑ ዝመልክዎ ኣብ ዓድና ከምታ ቀድሚ ሕጂ ዝበልኮ ደቂ ኣንስትዮ በዚ ነገር እዚ ይጥቀማ ነይረን እየን ካብ ንእስነት ነተን ኣትሒዘን ኣዴታት ስለ ዝምህረን ኣብ ዓድና ብሙሉአን ኣሕዋትና እንታይ ይገብራን ኣብቲ ናይ ገዛ ነገር ኣየሕፍራኻን እየን ንፉዓት እየን ስለዚ ካብ ብንእሽተን እየን ግን እንታይ ዝኾና ዝመሃራ ተሴም ወዲ ጓል ኢልና ክንፈሊ የብልና ንክልቲኦም ኢና እንታይ ክንገብሮም ዘለና ክንምህሮም ዘለና ብዙሓት ኣወዳት ኣነ ኣብዚ ናይ ኣፍሪካ ዓዲ ኣብ ብዙሕ ቦታታት ስደተኛታት ርኤ ኣብ ብዙሕ ካምፕታት ርኤ ኣብኡ ክትከይድ ከለካ ገሊኣቶም ብጣዕሚ እዮም ዘሕዝኑካ ወላ ሓንቲ እዮም ክገብሩ ዘይክእሉ ዘይተምሃሩ ብድሕሪ ከይድካ ክትሓቶም ከለካ ኣብ ገዛ ኣነ ኣርባዕተ ኣሕዋት ነይረና ሰለስተ ኣሕዋት ነይረና ኣደይ ነይራ ክዳነይ ይሕፀበለይ መግበይ ይስራሓለይ መፅአ በሊዐ ክዳነይ ደርበ ይኸይድ እዚ ድሓር ኣብቲ ካምፕ ምሳና ምስ ካልኦት ሰባት ክነብሩ ምጀመሩ ብዙሕ ዋጋ ክፍልዎም ሽዑ ባክ ምስድሮኦም ብዙሓት ገሊኦም ብሌም ገብሩ ከለዉ ሰሚዐን ርአን ኣለዉ ስለዚ ከምኡ ይኮነን ክኸውን ዘለዎ ፅባሕ ንጎ ዋላ ሽዑ ክፀልኡና ክእሉ እዮም ከነስራሖም ከለና ክፃወቱ ወይ እውን ንኡ ክብሉ ክእሉ እዮም ገለ ክንግድዶም ከለና ሽዑ ዘይክጥዕሞም ይኽእል እዩ ዳሕራይ ግን ዓብዮም ምስ ሕብረተሰብ ምስ ተሓወሱ ምስ ሰባት ክነብሩ ምጀመሩ ግን ንዓና እዮም ድሓር ኣፕሪሽት ክገብሩና በንፃሩ ከዓ እንድሕር ፅቡቅ ተዘይጌርና ንዓና እዮም ብሌም ክገብሩና ነገራት ንክገብሩ ኣው ሽዑ ኣደይ ኣቦይ ንፉዕ በቃ ንዓይ ነፃ እዩ ዝገድፈኒ ዝበልክዎ እዩ ዝገብረለይ ገሊኦም ዝብሉ ብቲ ዕድመቲ ድሓር ስፖይል ምስ ኮኑ ምስ ተበላሸው ግን ደይሱ ይባላሽን ኢሎም ንዓና እዮም ብሌም ክገብሩና ስለዚ ካብ ንእስነቶም ኣትሒዝና ከነትሕዞም ኣለና ምፅራይ ገዛ ክሊን ኣፕ ሩሚን ከነፅሮ ዳት ካን ስታርት ኢቨን ያንገር ዛን 4 or 5 ገዛ ከፅርዩ ከም ዘለዎም እንዳኸና ምሳና ኩሉ ኣለዎ ምክንያቱ ንሓንቲ ነገር ብዘይ ፅቡቅ ነገር ተገይሮማ እዚኣ ከምዚኣ ትግበር እንዳበልና ክንምህሮም ኣለና ሸዓ ዲና ነፅሪ ዘለና ምሳና ክፅርዩ ኣለዎም ገዛ ዲና ነፅሪ ዘለና ምሳና ክፅርዩ ኣለዎም ድሌት ኣለዎም ከምታ ቀዲመ ዝበልኩኹም ገብሩ ይደልዮም ክሕግዙ ይደልዮም ስለዚ ነታ ድሌቶም ክንጥቀመላ ኣለና ኣብዚ ዕድመ እዚ ምፍላይ ዝሕፀብ ክዳውንቲ በብሕብሩ ክንኣልዩ ኣለና ኣይ ናይ ሕብሪ ምስ ናይ ሕብሪ ክኾን ከም ዘለዎ ይፈልጡ ወይም ፈላልይዎ ክንብሎም ንኽእል ኢና ቅድሚ ምሕፃብና እንዳለመድዎ እዮም ዝኮኑ ዝተሓፀበ ምዕፃፍ ነሪኦም ከበላሽዎ ክእሉ እዮም ከምቲ ንሕና ንደልዮ ኣብዚ ዕድመ እዚ ክገብሩልና ተተፀቢና ጌጋ እዩ ዳትስ ዋይ ኢና ንህወ ክገሎም ወደ ሓንቲ ኣደ ባዕለይ ክገብሩ ኢና ነቲ ድሌት ናይ ምስራሕ ድሌታቶም እንታይ እንዳገበርናዮ ንመፅእ እንዳቀተልናዮ ንመፅእ ምሕጋዝ ምስራሕ መግቢ እንታይ ክንገብር ኣለና ኣብ መግቢ ክንሰርሕ ከለና ክንሕግዞም ክሕግዙና ክንፈቅድ ኣለና ምሕጋዝ ምስራሕ መግቢ እታ ቆልዓ ኣብ ዩቲብ ኣይ ዶንት ኖ ደጋጊ ሜቢ ተሪኢኹም ክትሪኦ ጓል 3 ዓመት 4 ዓመት ገሊኣ ትኸውን ግን ኩሉ ነገር እያ ምስ ኣቦኣ ኩክ ትገብር ትሰርሕ ገለ ማለት እዩ ስለዚ ኣቦኣ ካብ ንእስነታ ትሒዙ እንታይ ይገብር ኣሎ ትሬን ይገብር ኣሎ ብድሕሪ እዚኣ ቲኔጅ ምስ ኮነት ምስ ዓበየት ኣብ ሓዳር ምስ ኣተወት ድያ ገለ ኣይክትሽገርን እያ ኣብ ገለገለ ኣሕዋትና ንርኢ ኣብቲ ገዛ ብስድራ ቤት ብሰራሕተኛ ዝዓብያ ምንም ነገር ዘይፈልጣ ደቂ ኣንስትዮ ሓደ ግዜ ነዚ ነገር እንዳተማሃርና ሓንቲ ሓፍቲ ከምኡ ትምስክረልና ነይራ በቃ
ኩሉ ንዓኣት በቃ ዝቕረበላ ዝነበረት እያ ድሓር ሓዳር ምስ ገበረት ብዙሕ ዋጋ ኣኽፊልዋ ከምኡ ይኮነን ክኸውን ዘለዎ ንሕና ኢና ኣብ ንእስነቶም ኣትሒዝና ከነላማምዶም ክሰርሑ ባይታ ከነዳልወሎም ዘለና ተነቀፍቲ ዘይኮኑ ኣቑሑት እንታይ ምግባር ምሕፃብ ከምቲ ዝበልናዮ በላሕቲ ነገራት ክሃስዮም ገለ ክጎድኦም ስለ ዝኽእል በቃ ክጎድኦም ዘይክእል ነገራት መፂኦም ምሕፃብ ሓፂቦሞ ብድሕሪኡ ተደሊና ንሕና እንደግሞ ንኽእል ኢና ደጋጊሞም ክሰርሕዎ ከለዉ እቲ ነገራት እንዳለመድዎ ዝኸዱ ኣቑሑት ምስ ተሓፀበ ምንቃፅ በላሕቲ ነገራት ኣብዚ ግን ክንጥንቀቕ ኣለና ኣቮይድ ክንገብር ክንዓሊ ኣለና ኣብ 4 ዓመት ብዛዕባ ፆታ ክፈልጥዎ ዘለዎም ኣብዚ ዕድመ እዚ እቲ ዝሓትዎ ቆልዓ ካበይ መፅኡ ከመይ ዓቢ ንምንታይ ፀጉሩ ኣሎካ ኣቦን ነቦን ነደን ክሓትዎም ይጅምሩ ግዳሞ ኣካላት ንኩሉ በብስሙ እንታይ ክገብርዎ ይጅምሩ ብዚ ክፈልጥዎ ይጅምሩ ናቶም መራኸቢ ኣካላቶም ኣብዚ እንታይ ክገብሩ ኣብ ዝኾነ ግዜ ቦታ ደስ ኢሎም ነገራት ዋላ ተርእናዮም ቆልዑት ኮይኖም ከምኡ ይገብሩ እዮም ጀስት ዕድሞም ከምኡ ስለ ዝኾነ ካብ 6 ክሳብ 7 ዓመት ዘሎ ክንሪኦ ኢና ኣብዚ ብቁልጡፍ እንታይ ክገብሩ ይጅምሩ ዋላ ተርእናዮም ኣብቲ ስእሊ ዕድሞም ብቁልጡፍ ክዓብዩ ይጅምሩ ለውጢ ኣለዎም ኣብዚ ብጣዕሚ ኢኻ ለውጢ ትርኢ ኣብ ኩሉ ነገራቶም ምቁፅፃር ናይቶም ዓበይቲ ጨዋዳታት ይኽእሉ ሙሉእ ብሙሉእ ግን ኣይደለለን ዘሎ ብዙሕ ኣይደለለን ግን ክፃወቱ ክሓኽሩ ገለ ኩሉ ነገራት ክገብሩ ይኽእሉ ብመጠን ዓቕሞም ወይ ከዓ ኣካል ዕብየቶም ምስ ካልኦት ቆልዑ ክወዳደሩ ኣይግባእን ገሊኣቶም ኣብዚ ስትሮንግ ድሓን ክኾኑ ይኽእሉ እዮም ገሊኦም ከዓ ዊክ ክኾኑ ነንሕድዶም ከነወዳድሮም የብልና ብዙሕ ሓይሊ ኤነርጂ እኳ እንተሃለዎም ንጡፋት ክኾኑ ናይ ብሕቲ ግዜ ክህልዎም የድልዮም ኤነርጂ ኣለዎም ኤክሰርሳይዝ ምግባር ባይክ ራይድ ምግባር ካልእ ነገራት ገለ ንዖም ፅቡቅ እዩ እንዳተረሮም እዩ ዝኸይድ ድልዱል ዝኾነ ናይ ምንቅስቃስ ዓቕሚ ስለ ዘይብሎም ከቢድ ዝኾነ ፕሮጀክትታት ኣይፈትውን እዮም ስለዚ ኣብ ገለገለ ቦታታት ኣብዘን ዓድታት ብፍላይ እዚ ጉልበት ሕሱር ድኽነት ዘለዎ ዓድታት ኣብ ከምዚ ዕድመ ፎርስ ይግበሩ እዮም ቆልዑት እንታይ ክኾኑ ንክሰርሑ ስለዚ ኣብ ዘየድሊ ነገራት እትዎም እዮም ንክሰርሑ ብዙሓት ቆልዑ ዝተጎድኡ ሓደ ግዜ ኣልጀዚራ ከምኡ የምፁ ነይሮም ኣይደልይዎን እዮም ግን ክነብሩ ስለ ዘለዎም ከዓ ልዕሊ ዓቕሞም የስርሕዎም ስለዚ በቲ ዓቕሞም እዮም እንታይ ክንገብሮም ዘለና ከነስርሖም ዘለና ኣእምራዊ ነገራት ከመይ ከም ዝስርሑ ብዕቱብ ይከታተሉ ነገራት ፋሕፋሕ ኣቢሎም መሊሶም ድማ ናብቲ ዝነበሮ ክመልስዎ ይፍትኑ ኣብዚ ዕድመ ዝኸምኡ ዓይነት ነገራት ኣብ ዝነበሮ ኣሎ ኣምፂኦም እንደገና መሊሶም እንታይ ክገብሩ ይኽእሉ እዮም ክመልስዎ ይኽእሉ እዮም ኣእምሮኦም ከምኡ ዓይነት ነገራት ክገብር ይኽእል እዩ ብዚ ዕድመ እዚ ገዛእ ርእሶም ይገልፁን ምክንያት ክህቡ ቃላት ይጥቀሙ ብዛዕባ ርእሶም ክገልፁ ይኽእሉ እዮም ክዛረቡ ይኽእሉ እዮም ምክንያት ክህቡ ቃላት እንታይ ይገብሩ ይጥቀሙ ብዙሕ ቃላት ይጥቀሙ እዚ ካብ 6 ክሳብ 7 ዘሎ ብዙሕ ቃላት ክዛረቡ ይጅምሩ ኣለዉ ሕጂ ኣብ ሓደ ግዜ ከምኡ ኣብ ከምዚ ዓይነት ዕድመ ሳንዴይ ስኩል ይኣቱ ነይረ ሕልፍ ኢለ ብጣዕሚ እዮም ዝዛረቡ ብዙሕ ቃላት እዮም ዝጥቀሙ ናንስቶፕ ክዛረቡ ይኽእሉ እዮም ስለዚ እቲ ክላስ ትሪኦም ኢኻ ክሳዕ ሱቕ በሉ ክሳዕ ትብሎም ኢኻ ትኸውን ማለት እዩ ስለዚ ኣብቲ ክላስ ምስ ኣተኻ እቲ መምህር ዝፈልጥ እንታይ ክገብሮም ዘሎ ክርድኦም እዩ ዘለዎ ቁፅርታት ምንባብን ምፅሓፍን ይጅምር ኣብዚ ኣብቲ ኣእምሮ ከምኡ ዓይነት ዓቕሚ ክሕዝ ክገብር ይኽእል እዩ ነገራት ቃል ብቃሎም ይርድኦም ምልክታት ዘይጭበጡ ነገራት ኣይርድኦም እዩ ምስ ዓበይቲ ክዛረቡ የድልዮም ምስ ዓበይቲ ክዛረቡ ከምቲ ምሳና ግዜ ተሂብናዮም ክዛረቡ ይኽእሉ እዮም ከዕልሉ ይኽእሉ እዮም ነገራት እውን ብፍላይ ኣለዎ ሕጂ ብ7 ዓመታት ክላስ ካብቲ ገለ ክሪኦ ከለዉ
ነቲ ስቶሪ ናይ መፅሓፍ ቅዱስ ፅቡቅ ገይሮም ክገልፅዎ ይኽእሉ እዮም። ኣብዚ ዕድመ ዓለማዊ ኣረኣእያ የማዕብሉ ሕሉፍ ምስ መፃ የተሓዙ ብፍላይ ግን ብዛዕባ ህሉይ ዝኾነ ነገራት እዮም እንታይ ክገብሩ ዝኽእሉ ክሓስቡ ዝኽእሉ ተእምሮም ብዛዕባ እቲ ዘሎ ህሉ ዝኾነ ነገራት ካብ ዕድመ 7 ርትዓዊ ዝኾነ ነገር የቕርቡ ነገራት የወዳድሩ የነፃፀሩ ግን ናይ ዓበይቲ ሓገዝ ድማ የልዮም እዚ ነገር እዚ እንዳገበሩ ንሕና ከም ወለዲ ከዓ እንታይ ክንገብሮም ኣለና ክንድግፎም ክንኣልዮም ኣለና ስምዒት ከማዕብልዎ ዝኽእሉ ምስ ካልኦት ክወዳደሩ ኣይፈቱን ነብሰ ምትሓት ይስምዖም ኣብዚ ዕድመ እዚ ሎው ሰልፍ ስቲም ከማዕብሉ ስለ ዝኽእሉ ኣብዚ ሕጂ እንታይ ክንገብሮም ኣለና ክንድግፎም ኣለና ብፍላይ ከም ነፍቅሮም ከም ንሓልየሎም ግዜ ክንቦም ተጀሚርና ኣብ ገለገለ ቦታ ኣቴንሽን ዝደልዩሉ ዓበይቲ ዋላ ማእከላይ ዕድመ ዝርከቡ ዓበይቲ ባክ ከይድካ ተሪኢኻዮም ኣብቲ ተዓባብያ ዝተጎድአ ድሓር ኣብቲ ማሕበራዊ እንታይ ክገብሮ ዝጅምር ሰብ ክገልፆ ዝጅምር ስለዚ ነብሰ ምትሓት ሎው ሰልፍ ስቲም ባይዞ ብጣዕሚ ሓደገኛ እዩ እዚ ነገር እዚ ከየማዕብሉ ክንጥንቀቐሎም ኣለና ከም ነፍቅሮም ከም ንሓልየሎም ክንሰምዖም ኣለና እዚ ኩሉ ነገር ተገይርና ፕሮቴክት ንገብሮም ስለ ንገብሮም ዘለና ደስ ስለ ዝብሎም ከም ዝፍቀሩ ዘለዉ ኮይኑ ስለ ዝስምዖም ርእሶም ኣያትሑትን እዮም ኮንፊደንትሊ በቃ ብትብዓት ነገራት ክገብሩ ይጅምሩ ክዛረቡ ይጅምሩ ሓሳቦም ክገልፁ ይጅምሩ ስለዚ ነብሶም ከየትሕቱ ብጣዕሚ ክንጥንቀቕ ኣለና ፅቡቅ ዝኾነ ነብሳዊ ስእሊ ከማዕብል ይጅምር ኣምላኻዊ ዝኾነ ናይ ገዛእ ርእሱ ምርዳእ ድማ የልዮ ብዛዕባ እቶም ከምናቱ ዕድመ ዘለዎም ድማ ክግደስ ይጅምር ብዝኾነ እንተጎዲኡ ድማ ክበኪ ይጅምር ኣብዚ ዕድመ እዚ መጉዳእቲ ተልይዎ ክበኪ ስለ ዝኽእል ቅድሚ ሕጂ ርኢናያ ነርና ኣብቲ ስምዒት ገለ ነገር ገብር ከሎ ሳምታይምስ ከይበደሉ እንታይ ይግበሩ እዮም ይቁፅዑ እዮም ወይ ካልእ ሰብ ዝበደሎ ስለዚ ጉዳእ እንታይ ክንገብሮ ኣለና ኣብዚ ክንሰምዖ ኣለና ንኻልኦት ፍቕርን ተገዳስነትን የርእዩ ዋላ ኣብ ገዛ እንታይ ኣለዎም ሕጂ ብዚ ከይድና ክንሪኦም ከለና ኣጋይሽ ክመፁ ይደልዩ ተኣኪቡ ሰብ ኣብ ገዛ ክርእዩ ይደልዩ ዋላ እኳ መፂኦም ምሳኻ እንተዘይተፃወቱ ኮፍ ተዘይበሉ ግን እቲ ገዛ ከምኡ ክኸውን ከሎ ይርኦም እንደገና መፂኦም ሰላም ይብሉኻ ሓቑፍኻ ክገለ ክእሉ እዮም ስለዚ ንካልኦት ፍቕርን ተገዳስነትን ከርእዩ ጅምር እዮም ኣብቲ ስምዒቶም ክቆፃፀሩ ኣይክእሉን እዮም ከይሓሰቡ ግብረ መልሲ ይህቡ ብፍላይ ምስ ዝደኽሙ ኣብዚ ሕጂ ስምዒቶም ኣብ ገለ ኤርያ ዘይንቡር ነገር ክገብሩ ስለ ዝኽእሉ ቅድሚ ሕጂ ተዘራሪብናሉ ነርና እንምልሶ ቃላት ጥንቃቐ ክንገብር ኣለና ኣክቹዋሊ ቆልዓ ምዕባይ ማለት ቀሊል ኣይኮነን ቀሊል ጌርና ክንሪኦ የብልናን ብዙሕ ኤነርጂ ብዙሕ ፀዓት ዝሓትት እዩ ስለዚ ኣብ ከምዚ ዓይነት ነገራት ብጥንቃቐ ክንኣልዮም ኣለና ሕጉሳትን ብዙሕ ስሓቅ ዘዘውትሩን ድማ እዮም ኣብዚ ዕድመ እዚ ከይድና ፃወቱ ይስሕቁ ብፍላይ ምስ ኣቦም ፅቡቅ ዓይነት ኣታችመንት ወይ ምስ ኣዲኦም ምስኡ ግዜ ክቦም ተጀሚሩ ገለ ክስሕቁ ክፃወቱ ሕጉሳት ኮይኖም ክነብሩ ይኽእሉ እዮም ኣብቲ ሶሻል ኣብቲ ስምዒቶም ማሕበራዊ ንዓበይቲ ክሐጉሱ ይፅዕሩን ዝተባህሎም ክገብሩ እንተዘይከኣሉ ከዓ ይጉዩ ስለዚ ሓንቲ ነገር ክገብሩ ከለዉ ብምግባሮም ጥራይ እንታይ ክንገብሮም ኣለና ኣፕሪሺየት ክንገብሮም ኣለና ገይሮም ኣይ ሪመምበር ሓደ ግዜ ወዲ 6-7 ዓመት ከሎ ነብኡ እንቋቑሖ ምስ ሰራሓሉ ሲ ሕጂ ብኡ እንታይ ገይርዎ ክሐጉሶ ኢሉ ይፈቲኑ ነብኡ ኣብኡ ምስ ገበረ እንታይ እዚ ሽጉርትካ ክንዲገለ ጌርካ ገለ ኢሉ ክስታይ ገይርዎ ማለት እዩ ብቃላት ጎዲኡ ስለዚ ጉዩ ብጣዕሚ ጉዩ ብጣዕሚ ሓዚኑ ኣዲኡ ብትሪት እናገበረት እያ ነዚ ነገር እዚ ኣውፅያትሉ ማለት እዚ እኮ ከምዚ ገበረኒ ሓደ መዓልቲ እናበለ ይዝክራ ማለት ስለዚ ክሕጉስና ክፅዕሩ ኢሎም ክሕጉስና ኢሎም ገለ ነገራት ምስ ገበሩ እንታይ ኢና ክንገብር ዘለና በቃ ኣፕሪሺየት ኢና ክንገብሮም ዘለና ሓደ ወዲ 6-7 ዓመት እንቋቑሖ ገይርለይ ንዓይሲ ልክዕ ከምቲ በዓልቲ ቤተይ ወይ ከምቲ ደይ ትገብረለይ ኮንኩን ኤክስፔክት ክገብር ዘለኒ ንእሽተይ ቆልዓ እዩ ግን ነቲ ዝገበሮ ኣፕሪሺየት ክንገብር ክሕጉሰኒ ኢሉ ገይርዎ ነቲ ዝገበሮ ፅቡቅ ከም ዝገበሮ
ስለዚ ገበረልና ንባዕሉ ከነመስግኖ ኣለና ስለዚ ደስ ይብሎ ማለት እዩ ተዘይ ሕጉሰና ኢሉ ፅዒሩ ንድሕር ፅቡቅ ቃላት ተዘይ ተዛሪብና ኢኻ ክጉሂ ይኽእል እዩ ነዊሕ ግዜ ክሕዞ ይኽእል እዩ ኣክቹዋሊ ብዚ ዕድመ እዚ ክቅየሙ ይኽእሉ እዮም ከምኡ ዘጋጠሙ ቆልዑት ኣሉ ኣብ ሳንዴይ ስኩል ማለት ክስታይ ይኾኑ ፅልኢ እንዳኣተዎም ይመፅእ ስለዚ ከምኡ ክኸውን የብሉ ናይ ካልኦት መሰልን ስምዒትን ከኽቡር ሓገዝ የልዮም እዩ ክንድግፎም ኣለና ኣብቲ ማሕበራዊ ኣብቲ ሶሻል ከመይ ገይሮም ኮሚኒኬት ገብሩ ከም ዘለዎም ማሓዙት ይገብሩ ብዙሕ ግዜ ከዓ ማሓዙት ይቀያይሩ ኣብ ካልእ ምስ ካልእ ቆልዓ ይፀንሑ ነቲ ገዲፎም ምስቲ ሓደ ኣብቲ ክላስ ከምቲ ዝበልኩኹም ይምህር ስለ ዝነበርኩ ሎሚ ምስቲ ሓደ ተፀኒሒ ጋሻ ተመፂና ኣብቲ ሓደ ክኸዱ ይኽእሉ እዮም ማሓዙት ቀያይሩ ይኽእሉ እዮም ካብ ክሳብ ደቂ 7 ዓመት ዝኾኑ ምስ ኣወዳትን ኣዋልድን እንታይ ክገብሩ ይጅምሩ ክፃወቱ ይጅምሩ ብድሕሪኡ ግና ፆታ ክፈልዩ ይጅምሩ ክሳብ 8 ዓመት ዝኾኑ ኢሎም ክፃወቱ ይኽእሉ እዮም ብድሕሪኡ ግን ሕጂ ካብ 9 ክሳብ 10 ክላስ ዘለዉ ዝመሃሩ ኣለዉ ኣብቲ ክላሶም ከይድካ ተሪኢኻዮም እተን ኣዋልድ በይንን እቶም ኣወዳት በይኖም ኢኻ ትሪኦም ክሳብ 8 ዓመት ግን ስኢሎም ክፃወቱ ክልቲኦም ኣወዳትን ኣዋልድን ይኽእሉ እዮም ካብ 8 ዓመት ንላዕሊ ግን ነገራት እንዳተቀያየረ ይመፅእ ካብ ምውድዳር ሓቢርካ ምስራሕ ይፈቱ ቲም ነገራት ሓደ ሰብኣይ ኣሎ ኣብ ዩቲዩብ ዝሪኦ ነቶም ኩሎም ደቁ ፓርቲስፔት ይገብሩ በቃ እሱ ገለ ኩክ ይገብር ንሳቶም ገሊኦም በትገብሩ ገለ ቲም ኮይኖም ድራር ይገብሩ ምሳሕ ይገብሩ ማለት እዩ ስለዚ ሓቢርካ ምስራሕ ይፈቱ ስለዝኾኑ ናኮም ነገራት ከዓ ኣብቲ ማሕበራዊ ከነሳትፎም ኣለና ስልጣናት ከኽብሩን ክግዙን ከም ዘለዎም ክመሃሩ ይኽእሉ እዮም ኣብዚ ስለዚ ንመምህሮም ከኽብሩ ከም ዘለዎም ኣብ ቤት ኣምላኽ ምስ ከዱ ነቲ ዝምህሮም ከኽብሩ ከም ዘለዎም ክንምህሮም ኣለና ብዛዕባ ናይ ካልኦት ድሌታት ክርድኦም ይጅምር ካልእ ቆልዓ ካልእ ነገር ከም ዝደሊ ከምቲ ሱ ዝደልዮ ከም ዝደሊ ክርድኦም ይጅምር ፅቡቅ ዝኾነ ዝምድና ከምስርቱ ይኽእሉ ካብ 6 ክሳብ 7 ዓመት ክመሃርዎ ዝኽእሉ መንፈሳውነት እንታይ ክንምህሮም ንኽእል ኣብዚ ዓመት እዚ መንፈሳውነት የሱስ ከም ናይ ሓቂ ይርእዎ ከም ኩሉ ክገብር ዝኽእል መሓዛ ገይሮም ከዓ ክቆፅርዎን ክርድእዎን ይጅምሩ ንወለድን መምሃራን ድማ ከም ንክርስቶስ ዝነብሩ ኣብነታውያን ገይሮም ይርእዎ እዛ ኣብነታዊ ብዙሕ ግዜ ኢና ተማሂረናላ ብዙሕ ግዜ ኢና ደጋጊምናያ ኣብ ብሂወትና ከነሪኦም ኣለና ንዓና ክርኢና ኣሎ ኣብነታውያን ኮይና እንተርኢናዮም ብድሕሩ ነቲ ንምህሮ ክሰምዕዎ ይኽእሉ እዮም እቶም መምሃራን ሳንዴይ ስኩል እውን ከምኡ ኣብ መንጎ ቁንዕን ጌጋን ኣብ መንጎ ሓቅን ፅውፅዋይን እንታይ ክገብር ይኽእል ክፈላለ ይኽእል ኣይናይ ሓቂ ኣይናይ እዩ ፅውፅዋይ ዝኾነ ነገራት ክርድኦ ይጅምር ንመፅሓፍ ቅዱስ ከመይ ገይሮም ክእዘዝዎ ከም ዘለዎም ክመሃሩ የድልዮም ክእዘዙ ከም ዘለዎም ብዛዕባ ንኣምላኽ ክፈሩ ከም ዘለዎም ንኣምላኽ ክእዘዙ ከም ዘለዎም ክንምህሮም ኣለና ንጎይታ የሱስ ከም ናይ ግሊ መድሓኒኦም ቅበሎ ድልዋት ክኾኑ ይኽእሉ እዮም ኣክቹዋሊ ኣብዚ ካብ ሞስት ካብ ምንታይ ካብ 8 ጀሚሩ ዘሎ ካብ 10 ጀሚሩ ዘሎ እንታይ ክገብሩ ይኽእሉ እዮም ንላዕሊ ክውስኑ ይኽእሉ እዮም ከመይ ኢልካ ከም እትድሕን ክፈልጥዎ የድልዮም ምድሓን ብክርስቶስ ምዃኑ ምድሓን ብካልእ ከም ዘይኮነ ክንምህሮም ኣለና ኣብቲ መንፈሳውነት ንካልኦት ምምስካር ክመሃሩ ይኽእሉ እዮም ብዛዕባ እግዚኣብሔር ንዓለም ሙሉእ ብዛዕባ እግዚኣብሔር ክንምህሮም ከለና ኣብዚ ንዓለም ሙሉእ የፍቅርን ሓያልን ምዃኑ ንኩሉ ህዝቢ ዓለም ከም ዘፍቅር ንኩሉ ብሓደ ዓይኒ ከም ዝሪኦ እንደገና ሓያል ምዃኑ ኩሉ ከም ዝኽእል ዝደልዮ ከም ዝገብር ብዛዕባ እግዚኣብሔር ክንምህሮም ንኽእል ኢና ኩሉ ፈጢሩ ንኩሉ ነዚ ንሪኦ ዘለና ብሙሉእ ንሱ ከም ዝገበሮ ንሱ ከም ዝፈጠሮ ኣብ ኩሉ ከም ዘሎ ኣብ ኩሉ ከም ዝነብር ብዛዕባ እግዚኣብሔር ክንምህሮም ንኽእል ኢና ኣብዚ ዓመት እዚ ዘድልየና እንታይ ከም ዝገብረልና ዝቐርበልና ኣብዚ ግን እንታይ ሚስ ኣንደርስት ጌጋ ኢንተርፕሬት ሒዞም ከይዓብዩ ክንጥንቀቕ ዘለና ኩሉ ዘድልየኒ ነገር ይበኒ ኢሎም ከዓ ከይኣሙ ብድሕሪኡ ምስ ሓተቱ ምስ ሰኣኑ ናብ ካልእ ነገር ከይወስቶም ክንጥንቀቕ ኣለና ዘድልየና ክንብል ከለና ኣብቲ ዘድልየና ሰዓት ፈሊጡ ከም ዝበና ገሊኡ ከዓ ሓቲትናዮ ግዜኡ ኣይኮነን ግን ኣብ ግዜኡ ክበና ከም ዝኽእልካ ክንረድኦም ኣለና ክንፈላለየሎም ኣለና ዝደለናዮ ዝቐርበልና እንተኢልና
ናብ ካልእ ከይዛዝቡ ክንጥንቀቕ ኣለና ጸሎትና ክሰምዕ ይደልን ይሰምዓናን ምዃኑ ክንጽሊ ከለና እዚኦ ክንዘራረብ ከም ንደሊ ከም ዝሰምዓና ክንነግሮም ኣለና ካብ መጽሓፍ ቅዱስ እውን እግዚኣብሔር ኣምላኽ ተዛሪብዎም ከም ዝሰምዖም ከም ዝመለሰሎምን ከነምጽእ ኣለና። በዓል ንጉስ ሕዝቅያስ ኣለውና፣ በዓል ዳዊት ኣብ መጽሓፍ ቅዱስ ብዙሕ ኣሎ፣ በዓል ሙሴ ኣሎ፣ በዓል ዳንኤል ኣሎ ምስኡ ይዘራረቡ ከም ዝነበሩ እንደገና ምስ ጸለዩ ከዓ ከም ዝመለሰሎም ክንምህሮም ኣለና። ብዛዕባ እግዚኣብሔር ቅዱስን ፍትሓውን ምዃኑ ቅዱስ ምዃኑ ዘይጽቡቕ ነገራት ሓጢኣት ዘበለን ነገራት ከም ዝጸልእ ክንምህሮም ኣለና። ፍትሓዊ ምዃኑ ፍርዱ ቅኑዕ ምዃኑ ኣብ ጌጋ ከም ዘይብሉ ኣብቲ ዝገብሮ ዝሰርሖ ከነረድኦም ኣለና። ኣብዚ ዕድመ እዚ ብፍላይ ኣብዚ ኢንተርናሽናል ዝመሃሩ ኣብዚ ዓዲ ሕጂ እንታይ ኣብቲ ናተይ ክላስ እንታይ ትሪእሎም ኢኻ ጋድ ኢዝ ኖት ፌር ይብሉኻ ማለት ከምዚ ዘይከውን ነገራት ቃላት ክዛረቡ ትሪኦም ኢኻ። ጋድ ኢዝ ኖት ፌር ክብሉ ተጀሚሮም ንሳ ናብ ካልእ ክትወስዶም ትኽእል እያ ክሳዕ ናብ ክሕደት ናብ ኤቲስት ናይ ምዃን ነገራት እንታኾኑ ይኽእሉ እዮም ከዓብዩ ከማዕብልዎ ይኽእሉ እዮም። ስለዚ ፍትሓዊ ምዃኑ ኣብዚ ምድሪ ዘሎ ኩሉ ኮይኑ ዘሎ ሰባት ብዝገበርዎ እምበር ንሱ ብዝገበሮ ከም ዘይምዃኑ ክንምህሮም ኣለና። ስለዚ ፌር ምዃኑ ኣምላኽ ኣብ ኩሉ ነገራቱ ፍትሓዊ ምዃኑ ከነረድኦምን ክንምህሮም ኣለና። ዘይሕፍር ምዃኑ ክንኣምኖ ከም እንኽእል ከም ሰብ ከም ዘይኮነ ንሕና ፌል ክንገብሮም ከም ንኽእል ንሱ ግን ፌል ከም ዘይገብር እሙን ምዃኑ ነቲ ዝበሎ ተስፋ ይኹን ቃል ይኹን ነቲ ዝተዛረቦ ይኹን ነቲ ዝበሎ ይኹን ኩሉ ክገብር ከም ዝኽእል እሙን ምዃኑ ክንነግሮም ኣለና። ክረድኣኒ ኩሉ ስልጣን ከም ዘለዎ ከም ዝኽእል ዓቕሚ ከም ዘለዎ መጽሓፍ ቅዱስ እንዳምፃና ክንምህሮም ካብ መጽሓፍ ቅዱስ እንዳወሰድና ክንምህሮም ኣለና። እዚ ዝውሉድ ክኸውን ከዓ ይደልየኒ እግዚኣብሔር ኣብዚ ዕድመ እዚ ካብ 6 ክሳብ 7 ዓመት ከሎ እግዚኣብሔር ክእዘዙ ክሰምዕዎ ከም ዝደሊ ክንምህሮም ኣለና። እዚ ዝውሉድ ክኸውን ከም ዘለዎ እግዚኣብሔር ከም ዝደሊ ከምኡ ክንምህሮም ኣለና። መመስገን ብዝተፈላለየ ነገር ንኺድ ንእግዚኣብሔር ከነመስግኑ ንኣብነት ብዛዕባ ጥዕናና መግቢ ምሃቡ ምንባርና ምውፃእና ኩሉ እዚ ነገራት እዚ ገይሩልና እዩ ነቲ ዘይተገበረ ነገር ጥራይ ክርእዩ ከም ዘይብሎም በቲ ዝገበረልና ነገር ኣሉ ዘይንብለሉ ከመስግኑ ከም ዘለዎም ክንምህሮም ኣለና። ብዛዕባ የሱስ ወዲ ህያው ኣምላኽ ምዃኑ ናብ ዮሃንስ ተቐስለና የሱስ ናብ ምድሪ መፂኡ ምእንቲ ሓጢኣትና እንታይ ከም ዝኾነ ከም ዝሞተ ኣብዚ ዲፕ ዝኾነ ዓይነት ነገራት ኣይኮነን ክጥቀም ዘለና ግን ፍኹስ ዝበለ ጌርና ምእንቲ ሓጢኣትና ከም ዝሞተ የሱስ ከም ናይ ግሊ መድሓኒና ጌርና ክንቅበሎ ከም ዘድልየና ክንኣምኖ ከም ዘለና ንዓለም ዝሃበ ንወዱ ዝሃበናስ ኣምላኽ ንዓለም እንታይ ክገብራ ምዃኑ ከድሕና ምዃኑ ናይ ማንም ጥፍኣት ከም ዘይደሊ ክንምህሮም ኣለና። የሱስ ሓጢኣትና ክወስደልና ይደሊ እንተመፂና ናኡ መርገምና ዘበለ ሓጢኣትና ዘበለ ክወስደልና ይደልዩ ግን ናኡ ክንመፅእ ከም ዘለና ብዛዕባ የሱስ ክንምህሮም ኣለና። እንተመፂና ከዓ ከም ዝቕበለና የሱስ ተጋጊዩ ኣይፈልጥን እዩ ፍጹም ሰብ ኣምላኽ ከም ዝነበረ ክንምህሮም ኣለና። የሱስ ኣብ መንግስተ ሰማያት ከም ዝቕመጥ ክንምህሮም ኣለና። ኣብዚ ዕድመ ካብ 6 ክሳብ 7 ዓመት ዘሎ የሱስ ኣብ ምድሪ ኣብ ዝተመላለሰሉ ግዜ ብዙሕ ትምህርትን ተኣምራትን ከም ዝገበረ ነተን ወንጌላት እንዳምፃና ክንምህሮምን ከነረድኦም ኣለና። እዚ ዴቪድ ዝበሃል ደ ጋስፕል ሆሊላንድ ገለ ዝብል ነገራት ሰሪሑ ኣሎ። ኣብ ኩሉ ቦታ ከይዱ ነቲ ዝተገበረ ነገራት ፕሩቭ እንዳገበረ ኣብዚ ከምዚ ትምህርትን ተኣምራትን ገይሩ ኣብዚ ፈዊሱ ኣብዚ ከምዚ ገይሩ እንዳበለ ገሊፅዎ ኣሎ ናብ እስራኤል ከይዱ ማለት እዩ። ስለዚ የሱስ ኣብ ምድሪ ዝተመላለሰሉ ኩሉ ትምህርትን ተኣምራትን ሓቂ ምዃኑ ፅውፅዋይ ከም ዘይኮነ ክንነግሮም ክንምህሮም ኣለና። ብዛዕባ የሱስ ፅቡቅ ስራሕ ክሰርሕ ይድግፈኒ ፅቡቅ ነገራት ክንገብር ከም ዝድግፈና ቁኑዕ ነገራት ክንገብር እንታይ ከም ዝገብረና ከም ዝድግፈና ክንነግሮ ክንምህሮም ኣለና። ብዛዕባ የሱስ ነቶም ንዑ ዝፈትዎ ኣብ ሰማይ ቤት ከም ዘዳልዎ ኣሎ ሓሊፉሎ እሱ ነቶም ንዑ ዘፍቅርዎ መንገድታቱ ዝመላለሱ ቤት ከም ዘዳልወሎም ክንምህሮም ኣለና። የሱስ ምስኡ ንዘለዓለም ክንነብር ክወስደና ከም ዝመፅእ ሒዝና ከም ዝኸይድ ክንምህሮም ኣለና። ብዛዕባ የሱስ ብዛዕባ መጽሓፍ ቅዱስ ብዛዕባ እግዚኣብሔር
يزارب كم تزبلنا دسم كم تنتودنا 4-5 عام زلو نزيوم كبهن مرهم نغرينا بزعم مزحف قدس እግዚአብሔር ካባላ እንታይ ከም ዝደሊ ነግረና ደስም ነትዮም ዝማሃርናዮም ትምህርቲ ብዛዕባ መጽሓፍ ቅዱስ ነዞም 6-7 ዘለውን ክንምህሮም ኣለና መጽሓፍ ቅዱስ እግዚአብሔር ንደቂ ሰባት ከም ዘፍቅሮም ይነግረና ከም ዝሓልየሉሎም ይነግረና መጽሓፍ ቅዱስ ብዙሕ ነገራት ከም ዝምህረና እንታይ ክንገብሮም ኣለና ክንነግሮም ኣለና ብዙሕ ነገራት ከመይልና ኣብዚ ምድሪ ክንነብር ከም ዘለና ከመይ ጌርና ኣምላኽ እንታይ ይጸልእ ኣምላኽ እንታይ ይፈቱ መጽሓፍ ቅዱስ እንታይ ይገብረና ከም ዝምህረና ክንነግሮም ኣለና ምጽናዕ መጽሓፍ ቅዱስ ይጠቕመና ምዃኑ መጠን ዘንበብናዮ ባህርያትና ከም ዝቕየር ንኣምላኽ ከም ንፈልጦ እግዚአብሔር እንታይ ይፈቱ እንታይ ይጸልእ መጽሓፍ ቅዱስ እንታይ ከም ዝገብረና ከም ዝምህረና ከነጽንዖ ጠቕሚ ከም ዘለዎ ክንነግሮም ኣለና መጽሓፍ ቅዱስ 66 መጽሓፍቲ ዝሓዘ ኢልና ንመሮም ኣለና ትቡሊ 39 ሓድሽ ከዓ 27 ምዃኑ ክንነግሮም ኣለና ብዛዕባ ወለዲ ኣምላኽ ንወለደይ ብዛዕባኡ ክምህረኒ ሂቡኒ ወለዲ ዝበኩም ዘሎ እግዚአብሔር ንዓኹም እንታይ ክንገብረኩም እዩ ክንምህረኩም እዩ ሂቡኩም ኢልና ክንነግሮም ኣለና ብዘዳግም ከም ተቐድሚ ሕጂ ዝረኣናዮ ኣብ መቐማጥ ይኹን ኣብ ኩሉ ነገር ብዛዕባ ወለዲ ክንምህሮም ከለና ንወለድና ክንእዘዝ ኣለና ብዛዕባ ወላዲ እዚ ነገር እዚ ክመሃሩ ይኽእሉ እዮም ንወለዶም ክእዘዙ ከም ዘለዎም ክመሃሩ ኣለዎም ውሉድና ይፈትውና እዮም ንሕና እውን ንፈትዎም ምዃንና ክንነግሮም ኣለና ልክዕ ከምቲ ንሕና ነፍቅሮም ብዛዕባ ወለዲ ከምኡ ክንምህር ኣለና ወለድና ንዓና ዘድልየና ዘበለ እንታይ ይገብሩና ይህቡና ስለዚ ነቶም ቆልዑት ክንምህሮም ከለና ብዛዕባ ወለዲ እዚ ክንምህሮም ንኽእል ኢና ኣብ ዕድመ 6-7 ዘሎ ንእግዚአብሔር መስርሒ ገዛ ዝኸውን ገንዘብ ክህብ ኣለኒ ኢልና እዚ ኣብ ቤት ኣምላኽ ሕጂ ብዙሕ ሽግር ዘምፅእ እዚ ሰብ ዕሹሩ መብኡ ዘይብ ብዙሕ ነገር ትሪኦ ካብ ንእስነቶም ኣትሒዝና ክንምህሮም ኣለና ብዛዕባ ካልኦት ሰባት ናብ ቤተ ክርስቲያን ንክኸዱ ክነግሮም ኣለኒ ኣብዚ ዕድመ እዚ እንታይ ክገብሩሎም 6-7 ናብ ቸርች ክኸዱ ከም ዘለዎም ክነግሩ ከም ዘለዎም ኣብ ገለገለ ቦታታት እዞም ኣብዚ ዕድመ እዚ እንታይ ይገብሩ እዮም ይምስክሩ እዮም ኣብ ቤት ትምህርትታት ከይዶም ኣብ ካልእ ቦታታት ከይዶም ከየዳለው እንታይ ይገብሩ እዮም ናይ ምዝራብ ክስታይ ኣለዎም እዚ ሰምዓኒ ዶ ይሰምዓንን ገለ ዝብል ፍርሂ የብሎም ነታ ዝተረድአቶም እንታይ ክገብሩ ይኽእሉ እዮም ክዛረቡ ይኽእሉ እዮም ካልኦት ክሽገሩ ከለዉ ክጽልየሎም ኣለኒ ብዛዕባ ካልኦት ክንምህሮም ኣለና ብዛዕባ ካልኦት እንታይ ክገብሩ ከም ዘለዎም ንቤተ ክርስቲያን ገንዘብ ክህብ ኣለኒ ኢልና እንታይ ክንገብሮም ኣለና ክንምህሮም ኣለና ብዛዕባ ቤተ ክርስቲያን ናይ እግዚአብሔር ቤት ምዃኑ ልክዕ ከምቲ ናይትዮም ቤተ ክርስቲያን ንጎይታ ዝፈቱ ዝእከብሉ ቦታ ምዃኑ ቤተ ክርስቲያን ደስ ዘብል ቦታ ምዃኑ ልክዕ ከምቲ ነቶም ደቂ 4 ዓመት 5 ዓመት ዘለዉ ዝመሃርናዮም ኣብ 6-7 ዓመት ዘለዎም ብዛዕባ ቤተ ክርስቲያን ከምቲ ዓንተወይ ዝተዘራረብናሉ ክንምህሮም ኣለና ካብ 6-7 ዓመት ዘለዎ ክሰርሕዎ ዘለዎም ኣብዚ ምድላው ዓራት ምስተንስኡ ምንጻፍ ንጎ ተስዮም ዓራቶም ከንጽፉ ይኽእሉ እዮም ካብ 6-7 ዓመት ዘሎ የባላሽዎ ከምቲ ዝበልኩም ደጋጊሞም ንክሰርሕዎ ደጋጊሞም ምስ ሰርሑ እንታይ ዝኾኑ ፐርፌክት ዝኾኑ ምጽራይ ገዛ ምስኦም ኮይና እንዳደገፍናዮም ከጽርዩ ይኽእሉ እዮም መጽሓፍ ክዳውንቲ ክገብሩ ይኽእሉ እዮም ኣብዚ ዕድመ እዚ ንኻልእ መዓልቲ ምድላው ክዳውንቶም ለሰይ ሰንበት ክኸዱ ተኮይኖም ቀዳም ክዳውንቶም ከዳልዉ ከም ዘለዉ ናብ ቤት ትምህርቲ ክኸዱ ከለዉ ክዳውንቶም ከዳልዉ ከም ዘለዉ ኣብዚ ክንገድፎም የብልናን ክሰርሕዎ ዘለዎም ኩሉ ክንምህሮም ኣለና ምጽራይ ሸቓቕ ከጽርዩ ይኽእሉ እዮም ብፍላይ ኣብቲ ኣቐዲምና ዕድመ ዘሎ 4 ካብ 2 ጀሚርና 3-4-5 ትሬን እንዳገበርናዮም ተመፂና ኣብዚ ነገራት እንዳመለኹ እንዳተለማመዱ ወይም ዝመፁ ምድላው ጣውላ ከነዳሉ ከለና ምጽራይ ቴብል ጣውላ ይኹን ክንምህሮም ኣታኽልቲ ማይ ምስታይ ፍላወር ተልይዎ ትገዛና ይኹን ካልእ ነገራት ከስትዩ ከም ዘለዎም ክንምህሮም ኣለና ክሰርዑ ኦርጋናይዝ ክኾኑ ነገራት ተጠቂሞም በቦትኡ ከእትውዎ ከም ዘለዎም ክንምህሮም ንኽእል ኢና ካብ 6-7 ዓመት ብዛዕባ ፆታ ክመሃርዎ ክፈልጥዎ ዝግብኦ ኣብዚ ዕድመ እዚ
ንኽፉእ ነገራት ኤክስፖዝ ክኾኑሉ ዝኽእሉ እዩ ናብ ርኩስ ፊልም ናብ ፖርኖግራፊ ንብሎ ድዩ ናብ ካልእ ነገራት ኤክስፖዝ ክኾኑ ስለ ዝኽእሉ ሓደገኛ ዕድመ ስለ ዝኾነት ኪሪዮስ ስለ ዝኾኑ ነገራት ክርእዩ ብዚ ከም ቅድሚ ድሓን ብዛዕባኡ ትምህርቲ ከነዳሉ ኢና ከመይ ጌርና ነቲ ሞባይል ካብ ክፉእ ይሕለው ከመይ ጌርና ንዓፅወሎም ክንጥንቀቕ ኣለና እዚኣ ዕድመ ሓደገኛ ስለ ዝኾነት ተረዲእዎም ኣይኮነን ዝርእይዎ ግን ኪሪዮስ ስለ ዝኾኑ ክፈልጡ ስለ ዝደልዩ ቪክቲም ከይኮነና ክንጥንቀቐሎም ክንሕልዎም ኣለና ካብ ዝተፀንዐ ካብ 2020 ነዚ ሓድሽ ሓሽሽ ንቃለሶ ዝብል ካብ 51% ካብ ዕድመ 11 ክሳብ ዕድመ 13 ዘለው ይርእይዎ ካብ 14 ክሳብ 15 66 ዘሎ ፐርሰንት 66% ካብ ዕድመ 14 15 ዓመት ዘሎ ዕድመ ይርእዩ 79% ካብ ዕድመ 16 ክሳብ 17 ስለዚ ኣብዚ እንታይ ክንገብር ኣለና ብኢንተርኔት ዝመሓላለፍ ኣይጠቀሙ ይኮነን ግን ነገራት ከመይ ጌርና ዓፂና ክንህቦም ኣለና ወይ እውን ኣብ ጥቓና ኮይኖም ዝጥቀሙሉ ባይታ ከነዳሎ ኣሎና ኣብ ኤቭሪ ዝገብርዎ እንታይ ሪኦም እንታይ ይርኣዩን ሰርች ክንገብር ኣለና ክንከታተሎም ኣለና ኣብዚ ዕድመ እዚ ልክዕ ከምቲ ወዲ 4-5 ዓመት ዝሓቱ እዮም ዝሓቱ ልክዕ ከምቲ ናይቲኦም ዝተማሃርናዮ ፆታ ክፈሊ ይጅምር ኣብዚ ሓደ ግዜ ስብሕት ብምባል እውን ከይተረፈ ካባኻ ክሓብኦ እንታይ ነገራት ኣብዚ ሕጂ ንክትሓፅቦ ንካልእ ነገራት ክዓብየካ ይኽእል ፆታ ርክብ ዘስሐቅ ወይ ዘይልሙድ ነገር ከም ዝኾነ ገይሩ ይርኡ ፆታዊ ርክብ ከም ፋን ከም ሰሓቅ ገለ ገይሩ እዩ ዝርድኦ ስለዚ ካብ ዝመፅእ ሰሙን ካብ ዕድመ 9 ዘሎ ክንሪኦ ኢና ካብዚ ዷቢልና ዘለና ክንቅፅል ኢና እቲ መድረክ ንቃላብ ሓወይ ክገድፈሉ አሜን አሜን ጌታ ይባርካ አሜን فعلا هنا كم تدعلك عم تلك تمهرنا تጠቀምና ነገር ስለዝኾነ ስለዝነበረና ጊዜ ጎይታና መስገን ነው እጅ ድማ ክንጽሊና መስባብ ሀብተ ኮይና ጽሊና ጎይታ ኢየሱስ ይባርኩም ባባብተ ናይ እግዚአብሔር ሽም ዝተባረኸ ይኹን አሜን እግዚአብሔር ይባርክካ ተስፋ ዓለም እግዚአብሔር ጸጉ ይብዛሐልካ አሜን ባባ ምግላጹ ይብዛሐልካ አሜን አሜን እግዚአብሔር ናይ ልብኻ ሓሳብ ኩሉ የስምረልካ እግዚአብሔር ይባርክ አሜን እዚ ክንመሃሮ ፀናሕና ብዛዕባ ናይ ቆልዑት ኣተዓባብያ ብስርዓት ካብ ከብዲ ከሎ ማህፀና ዲኦም ካብ እንከለው ጀሚሮም ጋዛ ዓብዩ ከመይ ጌርና ንሕዞም ከም ዘለና እዚ ትምህርቲ ኢና ንመሃር ዘለና ነዚ ትምህርቲ እዚ ኣዘጋጅዩ ቀሪቡ ክምህረና ከም ፍልጠት ሒዝና ንሕና ከዓኒ እንደቅና ከመይ ጌርና ክንምህሮምን ክንመርሖምን ከም ዘለና ብምስትውዓል ክንገብሮ ከም ዘለና ካብ ማህፀን ጀሚሮም እግዚአብሔር ከም ዝፈልጦም ኩሉ ንሕና ከዓኒ ናብ ማህፀን ዘሎ ኩሉ ሰምዕ ከም ዝኽእል ከም ዘለና ኢና ክንመሃር ፀኒሕና ስለዚ እግዚአብሔር ይሓግዘና ነቲ ዝንመሃሮ ዘለና ብተግባር ክንውዕሎ ምስትውዓሉ ይሃበና እግዚአብሔር ከምቲ ቀዳማይ ተባሃልናዮ በዘመን እዚ ቆልዑት ናበይ ገጾም ይኸዱ ከም ዘለዉ እቲ መጨረሻ ዘመን እንታይ ዓይነት ቆልዑት ክፍጠሩ ከም ዝኽእሉ ክኾኑ ከም ዝኽእሉ ብዙሕ መፅሓፍ ቅዱስ ስለ ዝረኣናዮ ንሕና ከዓ ከም ክርስቲያን መጠን እንደቅና ከመይ ጌርና ክንምህር ከም ዘለና ፈሊጥና ብመፅሓፍ ቅዱስ ከነዕብዮም ከም ዘለና ሞትን ትንሳኤን ብዛዕባ ምጽኣቱን ኩሉ ናይ ጎይታ ኢየሱስ ክርስቶስ ከም ዝግባእ ጌርና ክንምህሮም ከም ዘለና እዩ እዚ ኩሉ ንመሃሮ ዘለና እሞ እግዚአብሔር እዚ ዕድል እዚ ስለ ዝሃበና ስብሓት ኩሉ ምስጋና ኩሉ ንዑ ይኹን እግዚአብሔር ይባረክ ምናልባሽ ነዚ ትምህርቲ እዚ ሰሚዕኩም
نزي أب يوتيوب يخون وي أب فيسبوك وكا أب زي لينك زي نز تمرت زي سميعكم نابقوي تحت مسؤول تدليو سبات انت لهم أنا بزبلو ندا دقمكم نابقوي تحت مسؤول تخولي يخومي كما بطاهم زلو خاق مرحوكم خيري أمين نابقوي تحت كم تنساتهم زمسؤول سات نساتكم زمقوي تحت قبلوا حجون انت لهم من قد حبرهم يوم لدحري كتب تخولي يخومي إزجابه ربو أمسجنك كالله بودها بيس كريستوس شيم تمسجن عزيز مهارز الله هيسانات تمرتي نعيون سلازتن كفني بقبو خفلتوز قبأني بزعبا قويتاس كريستوس سلاز تسمعني كم قل مدحاني جيري تقبلي يعلقو تردي ايه بوخ مرح مسوخ ملالس يوتي كله نقويتا أهب اللهو سلاز سمع كاني عف هيوت مزقب كاسل صحف كان تمسكن جابي ربو حتى كل محرت سلز جبركا مسجنا كالله كب حجي سكع زل ألم مساي كم تخون أمينة تدحري خاخ السعب أي كحد كاني آمين جابي أملاح نسخات ريوم دلها نعهز تقبلوا بذا ساعة زيا جابي ربو نسخات جخاب زي حكا حيل خاخ تبوم أبزلوا نسخات الدقفهم كابز حالفه يكون نزمت كله بدم كاح شوفنهم نسأل لنا كاب ناي بتسب مرقم ناي زرق مرقم ناي زخون ناي سأل ما تحيل تسرح كله وقيت أبي يس كريستوس شيم كتفوسهم كأن نسأل لنا سلة سمع كنا تمسجن جابه أملاح بحنسا خوينا حجها نسأل لنا زحممو أبعرات زلو حميمهم جابه ربو نعخا فوسي حتى زلو بالساعة زي بود خاب يس كريستوس شم نسألي لنا كابز زلو كنيتات بقوي تاب يس كريستوس شم كتفوسهم كابز زلو كنيتات كتدحنهم فواسيز جابهر مخانكا نفلت إنامو أنا فواسي خائز والكاز جابهر حجي لنفس وقف أملاخي أب هوسبيتال زلو يخونو أب جزاب عرات زلو يخونو حميمون بدوم لعل تحت نزبلو زلو يخونو زتفوسو خونو بقوي تاب يس كريستوس شم نسألي لنا بقوي تاب يس كريستوس شم نسألي لنا زجابهر أبو زيهم حسانات نزيز سمعو زجابهر قويتا سراوي نسخا مساعتهم كم تخون ملاأخت خمز حلوهم كابعاتهم كم زي فليو نجير كان ناخا سلازي زجابهر أملاخ ملاأختهم كخبوهم قبروا زلهم كل بمن قد خاخت مرحهم بقوي تاب يس كريستوس شم نسألي لنا زجابهر قويتا سرايت نزت مرتزي نسخا معلتي انتم زمهورنا كلهم حيل نسقان ندهبك كم معلتي زجابهر أبوهم فلتت ندهبك مقلاص ندهبك معلتي جابهر نعناون مستوعل كهبنا كتحجزهم كتردهم بقوي تابي يس كريستوس شو نسألي لنا سلازي تمرت زي نمسجنا كلنا إيري بايبل ناي مصحف قدس تمرت زجابهر أملاخي نزينا ملا علم وانجيل بتخكل أملاخي كسراجو تحققنا زخونه ناي زجابهر وانجيل كبتنا ملا علم سبات كا سمعهم كدحنهم انتي نسها أملاخي دقف كتكونهم نزيهم كلهم أقلقلتي بنازراو بيس كريستوس شو نسألي لنا حايل كتبهم فلتت كتبهم مساعتهم كتكون تسقها تبزحلهم موقسكها تبزحلهم نسألي لنا ببيتسبهم بقلقلتهم أبصروحهم أمتامسهم كله مساعتهم كتكون نسألي لنا زقابي ربو سلسمع كاننا تمسكن نفس وقف أبزي لينك زلو زقابي ربو نباركم لنا بود خاب يس كريستوس نباركم لنا
ቤቶም ዝተባረኸ ይኹን፣ ሓዳሮም ዝተባረኸ ይኹን፣ ምእታው ውፅኦም ዝተባረኸ ይኹን፣ ስርሖም ዝተባረኸ ይኹን፣ ኣገልግሎቶም ዝተባረኸ ይኹን። ብዝደልይዎ ነገር ኩሉ ኣምላኸይ ይስኻምልኣሎም። ዝሕዝዎ ዘበለ ኩሉ ይባረኽ። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚአብሔር ይባርክኩም። ኣሜን ኣሜን። ኢየሱስ ጎይታ እዩ። ጌታ ይባርክ። ባባሃተ ከምኡውን ኣገልጋሊ ተስፋ ዓለም ኩልኻትኩም ኣምላኽ ይባርክኩም። ናይ ሎሚ ፕሮግራምና ወዲእና ኣለና። ነዚ መፅእ ዘሎ ሰሙን ክንቀፅል ኢና። ጎይታ ይባርክኩም። ወዲእና ኣለና። ኣሜን።